ሰላም ጥዕና ያበለይ ክቡራት ቤተሰብ ደደቢት ሚድያ፣ ከምኡ ተኸታተልቲ መደብ ካባኹም ናባኹም በብዘለኹም ዓዲ ሰዓት ኣቆፃፅራ ሰላም ክትኮኑልና ንምነ። ደደቢት ሚድያ በዚ ሰዓት እዚ ነቕርቦ መደብ ካባኹም ናባኹም ሒዝና ቀሪብና ኣለና። ምሳና ፀኒሕኩም ምድላዋትና ክትካፈሉ ዕድመና እዩ። ናብቱ ፈላማይ ምድላው ክወስደኩም እየ። ምሳና ፀኒሕኩም ሕጂ እውን ምድላዋትና ክትካፈሉ ንኻልኦት እውን ከተካፍሉ እናዓደምና ኢና ናብቱ ናይ ሎም ምድላውና ክንኣቱ። ናብኡ ክወስደኩም። ከምቱ ኣብ ርእሲ ትርእይዎ ዘለኹም ናይ ሎሚ ምድላውና ኣብ ኢትዮጵያ ዘላትሉ ኩነታት ብደንቢ ጌርና ክንግምግም ኢና። ሰራዊት ኢትዮጵያ ኣብ መንቀራቕር ዘእተወ ሓድሽ ክስተት፣ ሓድሽ ውሳነ እውን ኣሎ። ንሱ እውን ክንርኢ ኢና። ንሕና ከም ተጋሩ ክንገብሮ ዝግብኣናን ኣብ ልዕሌና ዝመጽእ ዘሎ ዓጸቦ፣ ተንኮል፣ መጻወድያታት ኣብ ቅድሜና ዘለዉ እዚኣቶም እውን ብምልኦም ዝርዝር ኣቢልና ክንርኢ ክንምኩር ኢና። መጀመርያ ግን ካብ ህዝቢ ዝመጸ ርእይቶ ናብ ህዝቢ ክንመልስ ማለት መደብ ካባኹም ናባኹም ስለ ዝኾነ እንታይ እዮም ኢሎም፣ ናይ ብርሃነ ናይ ልፍዓተይ ማእሰርቲ ብጣዕሚ ኣሕዚኑና። ካብ ትሮማ ዘይወፀ እዚ ናይ ነብስ እንታይ እዩ ዝበሃል ፈተና ቅትለት ክገብርሉ ሞኪሮምሉ ኣብ ዝነበረሉ ኩነታት እንዳሃለና ኣብ ክንዲ ካብ ትሮማ ንክወፅእ ምፅዓር፣ ኣብ ክንዲ ምሕጋዝ ምድጋፍ ማእሰርቲ እዩ ተኸቲልዎ። ስለዚ እዚዩ ብጣዕሚ ኣሕዚኑና እዩ። ነገር ግን ካብኡ ንላዕሊ ሓደጋ እውን ክህሉ ይኽእል እዩ። ምክንያቱ እቲ ሓሳብ ናይ ኢትዮጵያ ስለ ዝነበረ፣ እቲ ሓሳብ ናይ ኢትዮጵያ ኢልና እውን ስለ እንኣምን፣ ወይ ኣብ ኢትዮጵያ ናይ ዘለዉ ባንዳታት ዓዶም ዝሸጡ፣ ህዝቦም ዝሸጡ ናታቶም ክኸውን ኢልና ስለ እንኣምን፣ እዚ ወዲ ከይጭወ እንደገና ኣምሊጡ ኣሎ። ካብታ ፈተና ቅትለት ኣምሊጡ፣ ካብ ማእሰርቲ እውን ብሓይሊ ህዝቢ ኣምሊጡ፣ ናብቲ ፍትሒ ዘይንረኽበሉ፣ ናብቲ ከም ህዝቢ እንብልዓሉ፣ ከም ትግራይ ከም ህዝቢ ከም ዘርኢ ክንነብር ዘይንድለየሉ ክስደድ ተሓሲቡ ዋላ እንተነበረ፣ ክልቲኤን ዝተገበራ ፈተነታት ፈሽለን እየን። ነገር ግን ከጥፍእዎ እንድሕር ደልዮም፣ ሕጂ እውን ክቕፅሉ ስለ ዝኽእሉ ክጥንቀቕ ክኽእል ኣለዎ። ከይጨውይዎ እስካዕ ምባል ማለት እዩ። ኣነ ኣይኮንኩን ዝብሎ ዘለኹ፣ ህዝቢ ዝለኣኾ እዩ። ክጭወ ይኽእል እዩ። ንሱ ጥራሕ ኣይኮነን፣ ካልኦት እውን ከምኡ። ስለዚ ጥንቃቐታት የድሊ እዩ ካብ ምባል ዝተለዓለ ይመስለኒ። ብርሃነ ጥራሕ ተይኮነ ካልኦት እውን ንዓና እውን ሓዊሱ እዩ እቲ ጥንቃቐ ክትገብሩ ኣለኩም ዝበለ እቲ ዝልእኽ ዘሎ ክፋል ማሕበረሰብና ማለት እዩ። እስካዕ ክንድኡ ዝኣክል ስቕ ኢልና ልብና ኣውዲቕና ንኸይድ ሰባት ኣይኮናን። ንገጥም ኢና ዘለና። ዝገጠመ ሰብ ከዓ ክጥንቀቕ ንቡር ስለ ዝኾነ፣ ኣብ ዓዲ ዘሎ ይኹን ኣብ ደገ ዘሎ ንህዝቡ ዝቃለስ፣ ንህዝቢ ትግራይ ከሳግር ይኽእል እዩ ተባሂሉ ዝሕሰብ ሰብ ጠቕላላ ማንም ይኹን ማንም ፅዕንቶ ክሕድርሉ ምምካሮም ኣይተርፍን። ስለዚ ምጥንቃቕ የድሊ እዩ። እቲ ናይ ህዝቢ ሓሳብ ስለ ዝኾነ ከዓ ክንሕልፍ ስለ ዘለና እዚዩ ክሕልፍ መጀመርያ ኢለ። ካብኡ ግን ብጣዕሚ ዝገርሙ ሓበሬታታት እዮም ዘለውና ሎማዓንቲ። ጭቡጣት መረዳእታታት ብደንቢ እውን ብስነ ስርዓት ክነቕርቦም ከለና መርትዖ እውን እንዳደገፍና፣ ህዝቢ እውን ዝረኣዮም እዮም ገሊኦም። ነገር ግን እቲ ውሽጢ ምሽጥሮም ዘይተፈለጡ፣ እቲ ካሊእ ምናልባሽ ከዓ ንመንግስቲ ኢትዮጵያ ኮነ ንሰራዊት ኢትዮጵያ ናብ ዓብዪ መንቀራቕሪ ዝእተወ ውሳነ ናይ ፋኖ ኣሎ። ንሱ እውን ክንርኢ ኢና። መጀመርያ ግን እዋናዊ መግለፂ፣ ኣብ ከይዲ ምስረታ ሓድሽ ፓርቲ፣ ሓድሽ ውድብ ዝርከብ ማእኸላይ ኮሚቴ ህወሓት ኢሎም ንዓዲ ይግረሞ ብከምዚ ዓይነት ዘውፅዎ መግለፂ ኣለሞ። እቲ ብጣዕሚ ዝገርም እውን ንሱ እንድዩ። እዞም ሰባት እዚኦም ህዝቢ ትግራይ ከዲዖም፣ ህዝቦም ከዲዖም፣ ዓዶም ከዲዖም፣ ኣብ ዕቑባ ፀላኢ፣ ኣብ ዕቑባ ጨፍጨፍቲ ጀኖሳይደራት ኣትዮም ዘለዉ ሰባት እንድዮም። እዞም ሰባት እዚኦም እዮም በቲ ሕዚ ዝገለፅክዎ ዓይነት ሽም መግለፂ ኣውፂእና ይብሉ። እዋናዊ መግለፂ፣ ኣብ ከይዲ ምስረታ ሓድሽ ውድብ ዝርከብ ማእኸላይ ኮሚቴ ህወሓት። ዋ፣ ህዝቢ እሞ ልቢ ይበል። ኣብ ማሕበራዊ ሚድያ ትነጥፉ እውን ብደንቢ ጌርኩም ልቢ በሉ እሞ ዕሪኹም ክትሰርሕሉ። ማእኸላይ ኮሚቴ ህወሓት ኢልካ ኣብ ከይዲ ምስረታ ሓድሽ ፓርቲ ዝርከብ መፃንሒ ሽምና መፀውዒ ከይንስእንስ ብህወሓት ሽም ክንፅዋዕ ግን ሓድሽ ፓርቲ ንምስርት ኣለና። ኣብ ከይዲ ምስረታ ሓድሽ ፓርቲ ንርከብ ማእኸላይ ኮሚቴ ህወሓት። ህወሓት እኮ ማእኸላይ ኮሚቴ ኣለዋ። ሕጋዊት ፓርቲ ማእኸላይ ኮሚቴ እውን በብግዚኡ ነገራት እንዳገምገመ እዋናዊ ኩነታት እንዳገምገመ ይኸድ ኣሎ። ብሽም ህወሓት ኣብ ውሽጢ ትግራይ ኮይኖም ህዝቢ ትግራይ የታልሉ ኣለዉ። ውድብ ህወሓት እውን ትታለል ኣለኺ፣ ንዓኺ ከፍርሱ ይኸዱ ኣለዉ እንዳበልና ንሰርሖ ዝነበርና ንኢሱስ ኣዲስ ኣበባ ኣብ ሑጋ ፀላእቲ ኮይኖም እዋናዊ መግለፂ ኣብ ከይዲ ምስረታ ሓድሽ ፓርቲ ዝርከብ ማእኸላይ ኮሚቴ ህወሓት ኢሎም የውፁ ማለት እዩ። እዚኡ ዕሪና ክንሪኦ ዘለና እዞም ሰባት እዚኦም ናይ ምጭብርባር ትርጉም ክገልፁ ክኾኑ ዝኽእሉ እዮም። ትርጉም ምጭብርባር ክፈልጥ ዝደሊ ሰብ ነዞም ሰባት እዚኦም ምፍላጥ እዩ። ኣብ ትግራይ ኮይኖም ንህዝቢ ትግራይ ኣጭበርቢሮሞ እዮም። ህወሓት ኢና እንዳበሉ ነታ ውድብ ከፍርስዋ ከይዶም ህዝቢ ነቂሕሎም፣ ትካላት ከም ደደቢት ዝበላ ነቂሕናሎም፣ ቀዲምና ኣቃሊዕናዮም። ፓርቲ ክምስርቱ እዮም። ካሊእ ተሪፉ ተመሊስኩም ረኣይዎ ኢኹም በይዛኹም። ካሊእ ተሪፉ ትዴፓ ኢሎም እዮም መጀመርያ ሬኮመንድ ገይሮም ነይሮም። ፃድቃን ዓይኑ ክሕከም ንወፃእ ኣብ ዝኸደሉ ተመሊሱ ንዱባይ መፂኡ። ኣብ ዱባይ ኮይኑ ፃድቃን በዓል ጌታቸው እውን ዝተረኸብሉ ካልኦት እውን ተረኸብሉ። ትዴፓ ንበሎ ኢሎም ትዴፓ እማ ኣሎ እንዶ ናይ በዓል ኣረጋዊ ትሹም ንሱ ከይኾነና። ካልኣይ ከዓ ኣረጋዊ ብህዝቢ ትግራይ ተገለለ ስለ ዝኾነ ንሕና ንህዝቢ ትግራይ ነታሎ ስለ ዘለና ኣብቲ ግዜ ንሱ ኮይኖም ማለት እዩ። ነታሎ ስለ ዘለና ናይ ኣረጋዊ ፓርቲ እዩ ዝብል ዝሰምዐ ሰብ ዘይከኣተልና ይኽእል እዩ እሞ እዚ ተዘይንገብሮ ይሓይሽ እንዳበሉ እዮም እቲ ፓርቲ መስሪቶም። ኣብ ውሽጢ ትግራይ ኮይኖም እዮም መስሪቶሞ። ደሓር ትዴፓ ካብ ዝበሃል ትሊዴፓ ኢሎም ሊበራል ኢሎም ትግራይ ሊበራል ዲሞክራሲያዊ ፓርቲ ኢሎም መስሪቶም ኣብ ትግራይ ኮይኖም ብፓርቶም ዘይፅውዑ ናብ መረፃ ቦርድ ረኪቦሞ እዮም። ፀረ ትግራይ ኩሉ ዝከኣሎም ዓቕሚ ዘለዎም ዓቕሚ ሒዞም ይሰርሑ ኣለዉ። እዚ ንፈልጥ ኢና፣ እዚ ይፈልጡ እዮም። እንታይ ክገብሩ እዮም ናብ ህወሓት ዝመፁ? ህወሓት ካሊእ፣ ንሶም ካሊእ። እንታይ ክገብሩ ናብኡ ይመፁ ዝብል ይገርመኒ። ኣነ ከማይ ዶ ይገርመኩም ይኾን? ከመይ ዝበለ መጭበርበሪ ጉጅለ እዩ እዚ? እዚኣቶም ብሽሞም ብመንነቶም ፍፁም ክብረት ዘይብሎም ተንኮል ጥራሕ ሒዞም ስለ ዝመፁ እታ ተንኮል ዘይብላ ናይ ዓቕሚ ጎዲልዋ እንተዘይኮይኑ ንህዝባ ፍፁም ኣሕሊፋ ዘይትህብ ውድብ ህዝቢ ትግራይ ስለ ዝቕበላ ማእኸላይ ኮሚቴ ህወሓት ዝነበርና እንዳበልና ኢና እንዳበልና እዩ ወረ ማእኸላይ ኮሚቴ ህወሓት ኢና እኮ እዮም ዝብሉኒ። ማእኸላይ ኮሚቴ ህወሓት ይትረፍ እሞ ኣባል ህወሓት እውን እኮ ኣይኮኑን። ህወሓት ካብ መሪሕነት ኣውሪዳቶም፣ ካብ ማእኸላይ ኮሚቴ ኣውሪዳቶም ብጉባኤ፣ ካብ ኣባልነት እውን ኣባርራቶም። ውክልናኣ ኣብ ግዜያዊ ምሕዳር ንክኣትዉ ሂባቶም ዝነበረት ውክልና እውን ኣልዒላ። እንታይ ክገብሩ ህወሓት እናበሉ ይፅውዑ ኣለዉ? ልቢ ኢልኩም ረኣዩ። እዚኦም ናይ ምጭብርባር መግለፂ እዮም። ናይ ምጭብርባር ንስሃ ኣቦ እዮም እዚኦም። መጭበርበርቲ እዮም እዚኦም። እዚኦም ዝገብሩ ዘለዉ እቲ ትሕዝቶ ኣይኮነን ዝገልፅ ዘለኹ፣ እንታይ እዮም ኢሎም ዝብል ክንሪኦ ኢና። እቲ ዋና እቲ መልዓሊኦም እቲ ርእሲ ግን ኣብ ዘይናቶም ጠውለቕለቕ ዝብሉ፣ ብሽም ህወሓት ዝነገድዎ፣ ህዝቢ ዘፍረስዎ ዝበተንዎ ከይኣክል፣ ኣብ ልዕሊ ህዝቢ ዘምፅዎ ፀገም ከይኣክል፣ ሕዚ እውን ህወሓት ኢና እንዳበሉ እናታለሉ ክኸዱ ይደልዩ ማለት እዩ። እዚ ክንፈልጦም ይግባእ። ሕዚ ህወሓት ኣይኮንኩምን፣ ዘወር በሉ፣ ዓርስኹም ከኣሉ። ስሩ እውን ህወሓት ኢሎም ኣብ ላዕሊ ህዝባዊ ወያነ ሓርነት ትግራይ ኢሎም፣ ትግራይ ፒፕል ሊበሬሽን ፍሮንት ኣብ ላዕሊ እኒኤልኩም እቲ ርእሲ እውን ባዕሉ። እቲ ሎጎ እውን ናይ ህወሓት። እንታይ ተወኩም ናይ ባዕልኹም ሎጎ ዘይትጥቀሙ? ህወሓት ኣብ ብልፅግና ዘየላ? እዚ ክንገሮም እዩ ዝግባእ ማለት እዩ። እንታይ እዮም ዝብሉ? ክንደይ ግዜ ክንጋገ ይብሉ። እሞ ተስተኻኺልኩም እንደ ደኣ ንዑ። ተስተኻኸሉ እንዳኣልና ኢልና ንሕናስ። ክንደይ ግዜ ክንጋገ? ግን ክንደይ ግዜ ክንጋገ ዝብሉ ዘለው፣ ህወሓት ከም ውድብ ትጋገላ። ትሕዘብ መሪሕነት ዘሎ ናይ ግዜያዊ ምሕዳር ዋላ ይኹን ናይ ህወሓት ይኹን ይጋገ ኣሎ ዝብል እቲ መንፈሱ እቲ ጽሑፍ። እዚ ይብሉ፣ ጌጋስ ካብኣቶም ሓሊፉ ኣብ ልዕሊ ህዝቢ ትግራይ ጨፍጫፍ ምውራድ፣ ህዝብኻ ምኽዳዕ ካብኣቶም ሓሊፉስ ናብ ካሊእ እያ ኮይኑ ክንደይ ግዜ ክንጋገ ኢሎም የቕምጡ። ንርኣዮ ደሓን እንታይ ይብሉ ከም ዘለዉ ሓደ ብሓደ እንዳተርጎምና ክንሪኦ ኢና። ጌጋ ንዕኦም እዩ ዝምልከት። ሓደ ግዜ ኣይኮነን፣ ክልተ ግዜ ኣይኮነን፣ ሰለስተ ግዜ ኣይኮነን፣ ዓሰርተታት ምናልባሽ ኣማኢት ተዘይኮይኑ ግዜ ዝተጋገዩ ኣብ ልዕሊ ህዝቢ እቲ ሕዚ እንኸዶ ዘለና ተሸኪምናዮ ዝኔና ፀገም ንክመፅእ ዝገበሩ ሰባት እዮም። ልቢ ኢልኩም ረኣዩ። ግዝኣታዊ ሓድነትና ከይምለስ፣ ተመዛበልትና ከይምለሱ፣ ተሓታትነት ከይሰፍን፣ ሰላም ከይሰፍን፣ ዳግመ ህንፀት ትግራይ ከይረጋገፅ፣ ሓድነትና ከይሰምር፣ ውዳበታትና ከይዘልቃ፣ እዚ ኩሉ ዝገብሩ ዝነበሩ ጉጅለ እዮም እዚ ዝብልና ዘለዉ ሕዚ። ንምንታይ ናብዚ ኣቲና ዝብል ክንምርምር ይግባእ ነይሩ ይብሉ። ህዝቢ ትግራይ ንምንታይ እዩ ጀኖሳይድ በፂሕዎ ዝብል ክንምርምር ይግባእ ነይሩ ይብሉ። ልቢ በል፣ ሕዚ እውን ክነግረኩም እየ። ኣብ ትግራይ እንዳሃለዉ እዞም ሰባት እዚኦም ኣብታ ውድብ ዋላ ብምጭብርባር ከይዲ ኣብ ውድብ ውሽጢ እንዳሃለዉ እዞም ሰባት እዚኦም ገምጋም ገምጊሞም፣ ገምጋም ገምጊሞም ብደንቢ ምስ ካልኦት እውን ተሰማሚዖም ኣፅዲቖሞ ዝነበሩ፣ እዚ ኣብ ልዕሌና ዝበፅሐ ጀኖሳይድ ተዳለና ኣይተዳለና ዝተርፍ ኣይነበረን። ኤክስተንቱ ክንቅንሶ ንኽእል ነርና፣ ብፍሉይ እንተንዳሎ። እቲ ጀኖሳይድ ግን ዝገበርና እንተንገብር ክተርፍ ዝኽእል ጀኖሳይድ ኣይነበረን ኢሎም። ንምንታይ ይመስለኩም? ሓደ ኣብ ናይ ህወሓት ፕሮግራም ባዕሉ ታሪኻውያን ፀላእቲ ህዝቢ ትግራይ፣ ህዝቢ ትግራይ ንኸጥፍኡ መስኮት ብዝረኸብሉ ቁፅሪ መፂኦም ከጥፍእዎ እዮም ኣብ ዝኾነ ይኹን እዋን እዩ ዝብል። እዚዩ ኣብ ፕሮግራም ህወሓት ዘሎ እየ ዝብለኩም ዘሎ። ከምኡ ይብል። ስለዚ እቶም ታሪኻውያን ፀላእቲ መስኮት እንተኸፊትናሎም ክመፁ እዮም። ናይ ግዜ ጉዳይ እምበር ዝተርፍ ኣይነበረን። ግን ምቕናስ ይከኣል ነይሩ ዝብል ገምጊሞም እዮም። ክንምርምሮ ነይሩና ይብሉ። ህዝብኻ ከዲዕኻ ድዩ ዝምርመር? ምስ ህዝብኻ ኮንካ ዶ ኣይኮነን ዝምርመር? ውድብካ ከዲዕኻ ድዩ ዝምርመር? ምስ ፀላእቲ ሰሚርካ ናይ ፀላኢ ተለኣኣኺ ኮንካ ድዩ ዝምርመር? ዋ ጌታቸው እኮ ናይ ጀኖሳይደር ኣብይ ኣሕመድ ናይ ቀርኒ ኣፍሪካ ኣማኻሪ እኮ እዩ ሕዚ። ክንደያ እኮ ዘለኣለሙ ጀኖሳይድ ኣብ ልዕሊ ህዝቢ ትግራይ ንክፍፀም ይፅዕር ናይ ዝነበረ ናይ ብርሃኑ ነጋ ኣማኻሪ እኮ እዩ ሕዚ። በዓል በየነ ከምኡ እዮም። እዚኣቶም ተኣኪቦምስ ንህዝቢ ትግራይ ከታልዎ ማለት ድዩ? እቲ ሓሳቦም እዩ ዝገርመኒ ዘሎ እምበር እቲ ህዝቢ ካብ ማንም ንላዕሊ ዝነቕሐ ስለ ዝኾነ ንሌባ ሌባ እዩ ዝብሎ። ከምታ መለስ ዝበላ ኣካፋን በማሞካሸት ሮኬት ማድረግ ኣይቻልም ከም ዝበሎ፣ ባዴላ ኣፀቢቕካ ስለ ዝፀዋዕካያ ሹማ ስለ ዘፀበቕካላ ናብ ሮኬት ክትቅየር ኣይትኽእልን። ባዴላ ባዴላ እዩ። ልያቡ ባንዳታት ከዓ ባንዳታት እዮም። ምንም ጥርጥር የብሉ። ከታልሎ ይኽእሉን እዩ። ተተመርመረ ተስማዕምዕሉ እሞ ዝወሰንዎ ኣብዚ መፂኦም ንህዝቢ ትግራይ ከምዚ ተንገብር ነርና ኢሎም ጥዑያት መሲሎም ንምቕራብ ዝገብርዎ ዘለዉ እንድዩ። ኣይንሕልፍን ንሕና ከዓ። ሓቂ ሒዝኩም ንህዝቢ ትግራይ ዝጠቅም ሒዝኩም እንተትቃለሱ ነርኩም ኣብ ትግራይ ህወሓት እውን ክትመሓየሽ እንተሃልይዋ ክተመሓይሽዋ ምኽኣልኩም ነርኩም። ነቲ ውድብ ብደንቢ ኢንፍሉወንስ ብምግባር ማለት እዩ። ግን ውድባዊ ዝኾነ መስርሕ ተጋጊኹም ጥራሕ እንተይኮነ ኣብ ልዕሊ ህዝቢ ጨፍጫፍ ኢኹም ወሲንኩም። ሓሶት ንስኹም ክትምርምርዎ ኣይትኽእሉን፣ ክትግምግምዎ ኣይትኽእሉን። በታ ትከኣሎም ግን ገምጊሞም እዮም። ንስኹም እውን ኢድኩም ኣውፂኹም ኣፅዲቕኩማ ዝኸድኩም ክብሎም ደልየ። ብዘይተፀንዐን ብቱን ብዝኾነን መንገዲ ኲናት ኣይእቶን ይብሉ። ኲናት እኮ መፂኡና እምበር ኣይከድናዮን። ፃሕቲሮም ጀሚሮሞ እምበር ኣይጀመርናዮን። ብዘይተፀንዐን ብቱን ብዝኾነ ኣፅኒዕኻ ናብ ኲናት ዝእቶ ከምኡ ድዩ ነይሩ ኮይኑ እቲ ኩነታት? ከመይ ኣበይ ኮንካ ኢኻ ክተፅንዖ ነይሩካ? ኩናት ክመፅእ ከሎ ልክዕ እታ ናይ ውድብ መስርሕ ነይሮማ እንዲዮም ንሶም እውን። ኣብ ናይ ህወሓት ፕሮግራም ታሪኻውያን ፀላእትና ህዝቢ ትግራይ ዘጥፍእሉ መስኮት እንተረኺቦም ፍፁም ንድሕሪት ኣይብሉን ዝብል ኣሎ ኢለኩም ኣለኹ። ኣንብብዎ። እቲ ህወሓት ግን ደብረፅዮን በይኑ ኣይኮነን ሒዝዋ ፀኒሑ እኮ። ነይሮም እዮም። ላዕለዎት ኣመራርሓ እዮም ኩሎም። ክፅናዕ ዝነበሮ ቅድሚ ኩናት ካብ 97 ነዘ ዘሎ እንታይ እናተገበረ ከም ዝመፀ ክፅናዕ ነይርዎ። በየነ ነይሩ ስራሕ ፈፃሚ፣ ጌታቸው ነይሩ፣ በዓል ክንደያ ነይሮም፣ ካልኦት ነይሮም። ኣብቲ ዝኣተውሉ እኹል እዩ። ስራሕ ፈፃሚ ካብ ዝኾኑሉ እነዘ እኹል እዩ። መለስ ካብ ዝመውት እነዘ እውን ዝነበረ ከመሓይሹ ይግባኦም ነይሩ። ነይሮማ እዮም። ክፅናዕ ነይርዎ ይብለና። ለማዓንቲ ኣፅኒዕካ ንፅባሕ ንጎ ትጅምሮ ኩናት ስለ ዝነበረ ድዩ? ግን ከምኡ ጥራሕ ኣይኮነን ዝብሉ ዘለዉ እዞም ሰባት እዚኦም። ሕዚ እውን ህወሓት ናብ ኩናት ክእትወካ ይኽእል ኣሎ እሞ፣ ሕዚ ዝመፅእ ኩናት ከዓ ካብቲ ናይ 2013 ዝበኣሰ እዩ ኢሎም ህዝቢ ከደናግሩ፣ ህዝቢ ናብ ጭንቀት ክእትዉ እዮም ዝኸዱ ዘለዉ። ክመፅእ ድየ ይመፅእ እቲ ናይ ሕዚ ኩናት ክነግረኩም እየ ባዕለይ። ህዝብና እውን ይፈልጦ እዩ። ተመፀ እንታይ ከም ዝገብር ይፈልጥ እዩ። ክመፅእ ዝኽእልን ክመፅእ ዘይኽእልን እንታይ እንተጌርና እዩ ዝብል ቀዲሙ ይፈልጥ እዩ። ንምኩር ከዓ ኣለና፣ ንሰርሕ ኣለና። ግን ነይሮሞ እንድዮም። ናይ 2013 ኩናት እኮ ክግምግሙ ዝነበሮም ንሶም እዮም። 14 ዝኣክል ማእኸላይ ኮሚቴ እኮ ተመረፀ ሕዚ ኣይኮነን። እቶም ዝመለቑ፣ እቶም ዘንቆሩ፣ ዝተመረፁ ሕዚ ኣይኮኑን። እቲ ኩናት ቅድሚ ምምፅኡ ኣብ ዝነበረ መረፃ ዝተመረፁ እዮም። ዘይመገምገሙ ማእኸላይ ኮሚቴ እንድዮም ዳ። ገሊኦም ስራሕ ፈፀምቲ እንድዮም። ዘይመገምገሙ ነይሮም እንታይ ኮይኖም? ካብቲ ዝገደደ ከምፃልካ እዩ። እቲ ዝሓለፈ እውን፣ እቲ ብሕጂ ክመፀና ዝኽእል እውን ወንጀሉ፣ እቲ ፀገሙ ተሸካሚ እዩ ህወሓት እዩ ማለት እዩ። ከምዚ ጌርካ ኣይኮነን ንህዝቢ ክተታልል ትኽእል። ህዝቢ ትግራይ እኮ እዩ እቲ ህዝቢ። ግን እቲ ኩናት ከ ክመፅእ ድዩ? ሕዚ እውን ከምኡ እዮም ዝብሉ። ፅምዶ ኣየድልን ይብሉ። ግን ኣብ ስልጣን ዘሎ ሓይሊ ረብሕኡ ጥራሕ ስለ ዝሓስብ ንህዝቢ ትግራይ ደፊኡ ደፋፊኡ ናብ ኩናት የእትዎ ኣሎ። ንሓደ ውድብ ውቃበ ክበሃል ክንደይ ግዜ ኢና ናብ ኩናት ክንኣቱ ይብሉ። ንናይ ውድብ ውቃበ ክበሃል ዝተኣተወ ኩናት ኣበይ እዩ? ህዝቢ ትግራይ ጨፍጫፍ መፂዎ፣ ጀኖሳይድ መፂዎ። ነቲ ጀኖሳይድ ከም ዘለዎ ካብ ዘርኢ መሬት ከጥፍኦ፣ ህልውንኡ ከጥፍእ ዝመፀ ጀኖሳይድ ስለ ዝነበረ፣ ደቁ ገቢሩ እንተነኣሰ ንዘርኢ ንክቕፅል ገይሩ። ንናይ ውድብ ውቃበ ክብል ዝተቓለሰ እዩ ነይሩ መንእሰይ ትግራይ እናበለ እዩ ዝፀርፍ ዘሎ እዚ ጉጅለ እዚ ባይዘወይ። ንናይ ውድብ ውቃበ ተቓለስካ ኢኻ። ኣካሉ ዝጎደለ ንመንነትና ንኽብርና ኣካሉ ዝጎደለ ተጋዳላይ ንውቃበ ውድብ፣ ንሓደ ውድብ ውቃበ ክትብል ኢኻ ኣካልካ ጎዲልካ እዩ ዝብሎ ዘሎ። ኣይትፈልጥን ሃሳስ ኢኻ ማለት እዩ። ከምኡ እዩ ዝብሎ ዘሎ። ተጋዳላይ ትግራይ እዚ ኩሎ ማእተ ሸሓት እናበለ ዝገልፆ ዝነበረ ባዕሉ፣ እዚ ኩሉስ ንናይ ሓደ ውድብ ውቃበ ዝተቓለሰ እዩ ዝብለና ዘሎ። መንነቱ ዘይፈልጥ፣ ክብሩ ዘይፈልጥ፣ ኣበይ ክቃለስ፣ ኣበይ ዘይቃለስ ዘይፈልጥ ተጋዳላይ እዩ እዩ ዝብለና ዘሎ። ከምኡ ይብሉ ከም ዘለዉ ኣይርድኦምን። ደናቁር እዮም። ናይ ብሓቂ። ክንዱ ዝኣክል ዕሽነት ሃልይዎም ድዮም ከምኡ ዝገብሩ ዘለዉ ዝብል ግን ምግምጋም ኣድላይ። ከደናግሩን እዮም ዝደልዩ። ህወሓት ስያ እታ ሱር ሰዲዳ፣ እታ ዝሓሸት ውድብ ንሳ እያ ሕዚ። ሱር ሰዲዳ ብደንቢ ክትብርቆቕ ዘይትኽእል ውድብ ኣብ ሕልና ህዝቢ ትግራይ ዘላ ውድብ ካብ ሕልና ህዝቢ ንምልቃቕስ ብሓሶት ኣይኮነን፣ ካብኣ በሊፅካ ብምርካብ እዩ ነይሩ። ንናይ ሓደ ውድብ ውቃበ ዝተቃለሰ የለን። ኣነ እውን እኮ ይቃለስ እየ ዘለኹ፣ ይቃለስ እየ ነይረ። ንዓይ እውን እንታይ እዩ ዝብለኒ ዘሎ? ንናይ ሓደ ውድብ ውቃበ ኢኻ ትቃለስ ዘለኻ እዩ ዝብለኒ ዘሎ። ህዝበይ ከመይ ይሳገር? ህዝበይ ከመይ ካብ ጀኖሳይድ ይወፅእ? ህዝበይ ከመይ ንድሕሪ ሕዚ ታሽዓይ ጀኖሳይድ ከይመፆ ከመይ ጌርና ጠጠው ነብሎ ኢልና ለይትን ቀትርን ድቃስ ስኢንና ክንሰርሕ ከለና ንሱ እዩ ዝብለኒ ዘሎ። ንመላእ ህዝቢ ትግራይ ከመይ ገይሮም ከም ዝንዕቕዎ ዘርእየና እዩ። ንውቃበ ውድብ ዝተቃለሰ የለን። ንሓንቲ ውድብ ተባሂሉ ዝመፀ ጀኖሳይድ እውን የለን። ልቢ በል፣ ሻምናይ ጀኖሳይድ ኢልና ኢና። እዚ ናይ ሕዚ ጀኖሳይድ ሻምናይ ጀኖሳይድ እዩ። ልቢ በሉ፣ ዮዲት ጉዲት ክተጥፍእ ከላ ትግራይ እያ ኣጥፊኣ፣ ትግራይን ኤርትራን እያ ኣጥፊኣ። ግራኝ ኣሕመድ እውን ነዚ ህዝቢ እዚ የጥፊዎ። ዘርኣ ያዕቆብ እውን ነዚ ህዝቢ እዚ የጥፊዎ። ደጃት ውቤ እውን ንሱ እዮም ገይሮም። ምኒልክ እውን ንሱ እዩ ገይሩ። ሃይለ ስላሴ እውን ንሱ እዩ ገይሩ። ደርጊ እውን ንሱ እዩ ገይሩ። ሸውዓተ ዶ? ኣብይ ኣሕመድ እውን ንሱ እዩ ገይሩ። ናይ ኣቦታት እዩ ተኸቲሉ። ንሕና እውን ናይ ኣቦታትና ኢና ገይርና። እታ ጀኖሳይድ ክትመፅእ ከላ ተወዲቡ እዩ ዝቃለስ ህዝቢ ትግራይ። እታ ፀገምና ንፈልጣ ኢና እኮ ሕዚ። እታ ፀገምና እኮ ንፈልጣ ኢና። እታ ፀገምና ጀኖሳይድ ክመፀካ ከሎ ተወዲብካ ተቃሊስካ፣ ተቃሊስካ ንዕኡ ምስ ኣሸነፍካዮ ግን ፕሮኣክቲቭሊ ዘይምርኣይ፣ እንታይ እዩ ክመፅእ ዝኽእል ፅባሕ ንጎ ኢልካ ዘይምድላው፣ ከምኡ ዝበለ መራሒ ነዛ ዓዲ እዚኣ ክመርሓ ዘይምግባር እዩ እቲ ፀገምና። መን እዩ ክመርሓ ዘለዎ እዛ ዓዲ? መን እዩ ማዕድዩ ዝርኢ? መን እዩ ህዝቡ ዘዳሉ? ንኩናት ኣይኮነን፣ ኩናት ንኸይመፅእ፣ ኩናት ከትርፍ ብዝኽእል መንገዲ ዘዳሉ፣ ብኢኮኖሚ ደረጃ ስትሮንግ ዝኾነ ማሕበረሰብ፣ ብማሕበራዊ ምትእስሳሩ ስትሮንግ ዝኾነ ማሕበረሰብ፣ ብወታደራዊ ብቕዓቱ ስትሮንግ ዝኾነ ማሕበረሰብ፣ ፖለቲካዊ ቅንጅቱ እውን ስትሮንግ ዝኾነ ማሕበረሰብ ከመይ ጌርና ኢና ንፈጥር? መን እዩ እዚኣ ክፈጥራ ዝኽእል ዝብል ኣማዕድዮ ይርእን። በቃ ኩናት በረኻ ከይድካ ምስ ኣሸነፍካ፣ ምስ ሰዓርካ፣ ተመሊስካ መፂኻ ፀላም ወንበር መን ከፍ ይብላ እዩ። ሕጂ እውን እኒሃ፣ ትማሊ እውን ነይራ። ትማሊ እንተ ነይራ ንሕና ናይ ኣቦታትና ናይ ትማሊ ንገብር ኣለና፣ ንደግም ኣለና። ትማሊ ዝነበረ ጀኖሳይድ ንሳቶም እውን ናይ ኣቦታቶም ይገብሩ ኣለዉ፣ ትግራይ የጥፍኡ ኣለዉ። እዚኣ እያ እታ መፍትሒ ተድልያ። ከይንጠፍእ ድሕሪ ሕዚ ታሽዓይ ጀኖሳይድ ከይመፅእ እንታይ ንግበር? እቲ ሓደ ዕሽነት ዝነበረ፣ ብፍላይ እቲ ሻምናይ ጀኖሳይድ ክመፅእ ከሎ እዚ ናይ ሕዚ፣ ህዝቢ ኤርትራን ህዝቢ ትግራይን ሸውዓተ ጀኖሳይድ ሓቢሩ ሕሊፉ ከብቅዕ ከሎ፣ ሻምናይ ጀኖሳይድ ክመፅእ ከሎ ግን ኤርትራውያን ጨፍጨፍቲ ኮይኖም ምስ ጀኖሳይደራት መፂኦምና። እዚ እዩ ነይሩ። ሻምናይ ጀኖሳይድ በይንና ከፊልናዮ። ሻምናይ ጀኖሳይድ ይግብኦም እዩ ኤርትራ ተባሂሉ ንዕቦ ሓግዙኒ ንስኹም እሞ ነጥፍኣዮም። እዚ እዩ ዝብለና ዘሎ። ከምዚ ዝብል ዘሎ ምዃኑ ብደንቢ ገይሮም ኣብ ክንዲ ምትንታን፣ ኣይ እቲ ኩናት ተገበረ፣ ሕዚ እቲ ጀኖሳይድ ተገበረስ ውቃበ ውድብ፣ ናይ ሓደ ውድብ ውቃበ ንኸርክዕ ዝኸደ መንእሰይ ስለ ዝነበረ ኢሉ ቃልሲ ህዝቢ ትግራይ፣ መኸተ ህዝቢ ትግራይ ኣብ መኸተ ውሽጢ ኮይኖም ሰባት መሲሎም ዘባኸንዎ ጥራሕ ከይኣክል፣ ሕዚ እውን ቃልሲ ህዝቢ ትግራይ ኣናዒቖም፣ ኣዋሪዶም፣ ኣንቋሽሾም ዘይቃለስ፣ ማለት ወላዋይ ዝኾነ መንእሰይ ንምፍራይ በል ይብሉ። ትግራዋይ ግን ነዚ ዝሰምዕ ኣይኮነን እዩ። እዚ ዝሰምዕ ኣይኮነን። ንውቃበ ውድብ ተባሂሉ ዝኸደ የለን። እታ ውድብ እውን ባዕላ ክባር ዋጋ ዝኸፈለት እያ። ርግፅ ባንዳታት ነይሮማ። ኣብ ውሽጣ ዓዲ ሸየጥቲ፣ ህዝቢ ሸየጥቲ ነይሮማ። ከምዚኦም ዝበሉ ከምዞም ሕዚ ኣውፂኦም እኒኦም ነይሮም። ነዚኦም ዘይምፅራጋ ስንፍናኣ፣ ክባር ዋጋ ከፊላ ህዝባ ወዲባ ምቅላሳ ከዓ እቲ ጅግንነት ንሱ እዩ። ክባር ዋጋ እኮ እያ ከፊላ። ላይብረሪታት እኮ ኢና ቀቢርና። እንታይ ዓይነት ታሪክ እዮም ሒዞም ከይዶም ዘይተፃሕፈ? በዓል ስዩም መስፍን፣ በዓል ኣባይ ፀሃየ፣ በዓል ኣባይ ነብሶ፣ በዓል ዘርኣይ፣ በዓል ኣልጋይነሽ። ኦኬ፣ እንታይ ዓይነት ታሪክ እዮም ሒዞም ከይዶም? በዓል ሴኮቱሬ ህወሓት ስለ ዝነበረ ኣይኮነን። ናይ ብኣዴን ኣባል እዩ፣ ናይ ብኣዴን ተጋዳላይ እዩ። ግን ንሓቂ ዝተቃለሰ ተጋዳላይ ስለ ዝኾነ እንታይ ሒዞም እዮም ከይዶም? እንታይ ዓይነት ታሪክ ኢና ቀቢርና? ላይብረሪታት ኢና ቀቢርና እኮ። ክባር ዋጋ ከፊላ እታ ውድብ። ተመሳሲላ እኮ ክትከድ ምኸኣለት። ብልፅግና ደልኩምዎ፣ ብልፅግና ትግራይ ኮይንና ኣለና፣ ህወሓት ኣኸለ። ከምኡ ምባል እኮ ምኸኣሉ። ንባዕሎም ንምቾቶም ጥራሕ ዝሓስቡ ሰባት ተዝነብሩ። ኣህዳውነት ግን እንዳረኣና ርዑት መግዛእቲ ናብ ማእገር ህዝቢ ትግራይ ክስቀል ኣይንገብርን፣ ምስ ህዝብና ኮይና ንቃለሳ ደኣ እምበር ኢሎም ናብ ቃልሲ ከይዶም። ፀውሊጎም ቆፅሊ ፅድያ መሲሎም ክመፁ ከለዉ ክትርእይዎም ንውቃበ ውድብ ድዩ ከምኡ ኢሎም ዝገልፁ፣ ምናልባሽ ኣብ ልዕሊ ህዝቢ ትግራይ ዘለዎም ንዕቀት ጫፍ ዝወፀ ስለ ዝኾነ እዞም ቆልዑ እዚኦም በዚ ኢና ክንርድኦም ዘለና። ክዛረቡ ይኽእሉ እዮም፣ ፀገም የብልና፣ ንሕና ስራሕና ንስራሕ እዩ። ኣብዚ ግን እቲ ዝገረመኒ እዚ ሓደ ውድብ እዚዩ ይስረዝ ምህላው ስለ ዝፈለጠ ይብሉ። ንክስረዝ በል እዮም ዝብሉ ዘለዉ ይሰርሑ። ህወሓት እውን ዘውፅኦ መግለፂ ኣሎ ክንሪኦ ኢና። ይስረዝ ምህላው ስለ ዝፈለጠ ተመዛበልቲ ከይምለሱ፣ ግዝኣታዊ ሓድነት ትግራይ ከይምለስ ገይሩ እሞ ዘይፍለጡ ፅምረታት እውን እንዳገበረ ህዝቢ ከጥፍእ ይፅዕር ኣሎ። ጀኖሳይድ ከርስዕ ጉጅለ ድሕረት ከምዚ ይገብር ኣሎ ይብሎ። ልዕሊ ኮሪና በሃልቲ እውን ጊላ ሻዕብያ ኮይኖም ክኸዱ ፅምዶታት ኢና፣ ፅምዶታት መስሪትና ይብሉ ኣለዉ ይብሉ። ንሰራዊት ትግራይ እውን ይልሕፅፆም፣ ነታ ውድብ እውን ከምዚ ገይሩ የብጠልጥላ። ምናልባሽ ንህዝቢ ትግራይ ዘለዎ ንዕቀት እውን በዚ ይገልፅ። ኣነ ሓደ ሓደ ግዜ ተዛሪብካ ማለት በዚ ዓይነት ቃል እዚ ክግለፁ ይኽእሉ እዮም እዞም ሰባት እዚኦም ኢልካ ንምቕማጥ ከቢድ እንዲ። ዕሩይ ናይ ውርደት መዓት ክገልፅ ዝኽእል ቃል እንተዝህሉ ደስ ምበለኒ። ግን ንግዚኡ ዕሱባት ንበሎ። ልክዕ ከምታ ኣብይ ኣሕመድ ዝበለና፣ እዚ ኲናት እዚዩ ዝመፅእ ዘሎ ድግስ ኲናት በቃ ከጥፋእካ እዩ ህዝቢ ትግራይ ኢሎም ኣብይ ኣሕመድ ተስታውሱ ዶ? ወጣቶች ይሞታሉ፣ እናቶች ያለቅሳሉ፣ ቤቶች ይቃጠላሉ እናበለ ክገልፀልና ከሎ ልክዕ ከምኡ እታ ቃል ንሳ እዛ መግለፂ ናቱ ኮፒ ገይሮም እዮም እዚኣ ፅሒፎም። ኣንብብዋ፣ ኣንብብዋ። ከምኡ እያ ትብል። ቤቶች ይቃጠላሉ፣ እናቶች ያለቅሳሉ፣ ልጆች፣ ወጣቶች ይሞታሉ ይብል። ከምኡ እዩ ዝብል። መመኩር እንዶ መኩሩ ይመኩሩ ኣለዉ እንዲዮም ምምኳር። ኣብ ዓፋር መናእሰይ ኣታሊሎም ገንዘብ ብልፅግና ሒዞም ተሸጠ ተሸይጡ ህዝቢ ትግራይ ምፍራስ ወሳኒ እዩ ምስ ዝሓስብ ኮይኖም ኣማኸርቲ ናይቲ ጀኖሳይደር ኮይኖም ስለ ሞት ህዝቢ ትግራይ፣ ስለ ሞት መናእሰይ፣ ስለ ልቕሶ፣ ስለ ንብዓት ኣደ፣ ስለ ምቅፃል ገዛውቲ ክነግሩና ኣይኽእሉን። ኣደ ዘንብዓ እኮ ጌታቸው እኮ እዩ። ጌታቸውን እቶም ሕዚ ምስኡ ከይዶም ዝኒሄው ጉጅለን እኮ እዮም። ኣዴታት እኮ ተፀፊዐን እየን ኣብ ኩሉ ከተማ። ባይዘወይ ዘይተነገረ ኮይኑ እምበር ናይ ዓዲግራትን ናይ ሽረን ጥራሕ ኢና ርኢና። ኣደ ከምዚ ብኢዶም ኣልዒሎም ክፀፍዑ ኣብኡ ስለ ዝረኣና ጥራሕ እዩ። ኣደታት እኮ ኣበሳቢሶሞን እኮ እዮም። ብዘመነ ጌታቸው፣ ኣነ ባይዘወይ ብዘመነ ጌታቸው ኢልካ ክግለፅ የብሉን በሃሊ እየ። ከም ዝበለ ረሳሕ ግዜ የብልናን። ጌጋ ፀልማት ግዜ ናይ ትግራይ ተባሂሉ ይፀሓፍ እሞ ከምዚ ከምዚ ዝበሉ ባንዳታት ነይሮም ተባሂሉ ክፀሓፍ ይኽእል እዩ። ከምታ ዝሓለፈት 2 ዓመት ትኣክል ናይ መከራ ግዜ ነይርዋ ይፈልጥ ንትግራይ። ኩሉ ብዓቕሊ ፅበት ስትረስ ዴቨሎፕ ዝገበረ ኣብ ዓዲ ይሃሎ ብደገ ይሃሎ ከምኡ ኮይና ኮይና። እዚ ዝገበሩ ሰባት እዮም ሰባት ኢና ኢሎም ኣዲስ ኣበባ ኮይኖም ሕዚ ደቅኹም ክሞቱ እዮም፣ ገዛኹም ክፈርስ እዩ፣ ኣዴታትኩም ከልቅሳ እየን ይብሉና ምስ ኣብይ ኣሕመድ ኮይኖም ቃል ብቃል። ተመዛበልቲ ከይምለሱ ዝገበረ መን ድዩ? ተመዛበልቲ ከይምለሱ እኮ ሰጊኦም ፈጊዶም ሕማቕ ሪኦም ፍፁም ገፆም መሊሶም ናብታ መረበቶም ናብታ ገዝኦም ከይርእዩ ዝገበሮም መን ድዩ? ሰዲድዎም ንፀለምቲ ኪዱ ተመለሱ ኢልዎም። ንፀለምቲ ዝተመለሱ ተመዛበልትና ተመሊሶም ድዮም? ኣለዉ ድዮም ብህይወት? ዋ ዝሄር ዝሓገዞም ፈጣሪ ዝሓገዞም ጎዮም በሪሮም እንዳባጉና ሽረ ክኣትዉ ዝኸኣሉ ጥራሕ እኮ እዮም ተሪፎም። ከም ተረፉ ብጅምላ ዝተቐበሩ ኣለዉ፣ ተጨፍጨፉ፣ ናበይ ከም ተወሰዱ ዘይፍለጡ ተጨወዩ ኣለዉ። እዚ ኩሉ ዝገበረ መን ድዩ? መሬት ዝሓዘ ይሓዞ፣ ስቕ ኢሎም ይመለሱ ኢሉ ዝሰደዶም እሞ ከይዶም ህይወቶም ዘይተረፉ ተመዛበልትና እኮ ንርስዖም እዩ ዝመስሎም። ከመይ ጌርና ንርስዖም? እንተረሳዕና እንተረሳዕና እዚ ንርስዕ ዲና? መሬትና ከይምለስ ግዝኣታዊ ሓድነትና ይመለስ ኣብ ክንዲ ምባል፣ ግዝኣታዊ ሓድነት ይመለስ እንተ ኢልና እቲ ምምሕዳር ናይ ወረዳን ናይ ጣብያን እቲ ዝነበረ ስለ ዝምለስ ህወሓት ከይትምለስ ኢሎም ስልጣኖም ከደላድሉ መሬትና ንኸይምለስ ዝገበሩ መን ድዮም? ኣብዚኡ ተስታውሱ እንተኾንኩም ንጎዲፋይ ጥላሁን እውን ንኣማኑኤል እውን ንተኽላይ እውን ኣብ ዘቕረብኩሉ ዝተለዓለት ሓንቲ ነጥቢ ነይራ። መሬትና ንኸይምለስ ኢሉ ጌታቸው ምዝራቡ ጥራሕ ከይመስለኩም ሰነድ ሒዞም ቀሪቦም እዮም። ጌታቸው ዋላ ወዲ ወረደ እውን ዝነበሩ ፃድቃን፣ ጌታቸው፣ ወዲ ወረደ ሰነድ ሒዞም ቀሪቦም። ሰነድ እንታይ ይብል መስለኩም? ወልቃይትነትን ትግራዋይነትን ከመይ ነስማዕማዓዮ? ኢደው ዝነበሩ ስለ ዝወቃዕናዮም፣ ህወሓት ስለ ዝወቅዓቶም ተኾረፈ ማሕበረሰብ ገይሮም ኣቕሪቦሞ። ነቱ ንፁህ ትግራዋይ በሪሩ ጠፊኡ ተመሊሱ እውን ክምክት ላሕ ዝብል ዘሎ ደቁ ዘሰለፈ እኮ ይኹን። ኣብ ልዕሊ ምጭፍጫፉ መሬቱ ግዝኣቱ ንክውረር ከምዚ ገይሮም እኮ ኣቕሪቦም እዮም። ትፈልጡ ዲኹም እዚ? ሰነድ እዮም ኣቕሪቦም። ባይዘወይ እታ ሰነድ ትጥፋእ ትጥፋእ ተባሂላ ተጓዮም ኣሪሞማ እምበር ኣላ እያ እታ ሰነድ። ንሕና ዘይብልና ሰነድ የለን። ባይዘወይ ዘውፅወን ሰነዳት እኒዋ እየን። ምሳሌ ከምዚ እኮ ኢሎም እዮም። ራያነትን ትግራዋይነትን ከመይ ነጠዓዕሞ እዚ ኢሎም እኮ ሒዞም ቀሪቦም እዮም። ወዲ ወረደ ብዝሓለፈ ምስ መድህን ቃለ መሕተት ክገብር ከሎ ኣብ ራያ ዘሎ በቃ ቀሊል ኣይኮነን፣ ተበዲሉ እዩ። እንደርታ እውን እኮ ቤተሰብ ይነግሩኒ እዮም ተበዲሉ ከምዚ ዝብል ዝነበረ። እታ ሰነድ እታ ቅድሚ ሕዚ ኖ ተባሂላ ባይዘወይ ሑሕ እዮም ኢሎሞ። ህዝቢ ደንጊፁ እዩ ተብኡ ዝነበረ። ሴሮኦም ግን ህዝቢ ትግራይ ቦቲን ቦቲን ብትንትንትንትን ኣቢልካ ጊላ ግዙእ ዕሱብ ናይ ኣብይ ኣሕመድ ኮይንካ እንዳመፃኻ ኣብ ትግራይ ንምምሕዳር ነዚኣ ኢሎም ኣብ ወንበር ከፍ ንምባል ስልጣን ኣለኹ ንምባል እምበር ዓዲ ዘመሓድሩ እውን እኮ ኣይኮኑን። ንሪኦም ኣለና። ሰላም ትግራይ፣ እዚ ኩሉ ሰራዊት ሒዝካ ዶ ሰላም ትግራይ መተሰኣነ? ሪሶርስ ሃፍቲ ተፈጥሮ ናይ ትግራይ እናተባሕጎጎ እናተወሰደ 40ን ገለን 50ን ገለን ኩንታል ብ3 ወርሒ ብ4 ወርሒ እንዳሰደዱ እዚ ምቁፅፃር ዶ ኣብይዎም መስለኩም? የለን። እዚኣቶም እታ ጅቦኦም ከመይ ሃጠረት ከመይ ዓበረት እያ ትረኣዩ። እዚ ዝረኣዮም ኣዲስ ኣበባ ክኸዱ ከለዉ ዝቕረበሎም እዩ ዝረኣዮም። ዝቕረበሎም ምግቢ፣ ዝቕረባሎም ኣንስቲ እዮም ዝረኣዮም። ንሱ እዩ ዝረኣዮም። እዚ ዘሎ ስለ ዝኾነ ኣይሓፍረሉን። ኣብ ትግራይ ይሕፍር እዩ። ክቡራት ስለ ዝኾና ተን ኣዴታትና፣ ክቡራት ስለ ዝኾና ተን ደቂ ኣንስትዮ ትግራይ፣ ከምዚ ዝበሃል ጨምለቕለቕ ስለ ዘየለ ኣብቲ እንታይ ከም ዝግበረሎም ግን ንፈልጦ ኢና። ነዚኣ ክብሉ ዓዲ ዝሸጡ እዮም። ነዚኣ ክብሉ ተመዛበልቲ ኣርባዕተ ክረምትን ኣርባዕተ ሓጋይን ኣብ ቸንዳ ብታሕቲ ማይ ብላዕሊ ማይ ጣንጡ የለ ካሊእ የለ ብሕማም ካብኡ ሓሚምካ እውን ሕክምና የለን። ዝኾነ ክትፅግን ትደልየሉ እውን መፀገን ዝኾን ምግቢ የለን። መከራ ዘውደቕዎ ህዝብና መን ድዩ? እዚኦምስ ተመሊሶም ሕዚ ስለ ተመዛበልቲ ምምላስ ስለ ግዝኣታዊ ሓድነት ምምላስ ከውርዩ ከለዉ ኣይገርመኩምን ዶ? ኣነ ይገርመኒ እዩ። እቲ ድፍረቶም ማለት እዩ። ሰባት እንድዮም። ሰብ ኮይኑ እንተነኣሰ ዘሕፍር ነገር ክሰርሕ ከሎ ዘይሓንኽ ነርቭ ዘይብሉ ፊል ዘይገብር ሰብ ክርኢ ከለኹ ዋ እንታይ ዓይነት ተፈጥሮ እዩ ክብል እየ። ከምኡ ዶ ትብሉታ? እዚኦም እዮም እምበኣር ሕዚ ህወሓት ንናይ ህወሓት ውቃበ ክበሃል ህዝቢ ትግራይ ኲናት ይመፀካ ኣሎ ኢሎም ከፈራርሑ በል ዝብሉ ዘለዉ። እሞ ግበርዋ እንዶ ኢና ንብል ንሕና። ስኢልና ከፊልና ኣይኮነን። ኣነ ንህወሓት ክወቕሰሉ ዝኽእለሉ መንገዲ ብዙሕ እዩ። ህወሓት ትኽክል እዩ፣ ክሰርሑ ነይርዎም። ኦኬ፣ ህዝቦም ከውፁ ነይርዎም፣ ትኽክል እዩ። ኣይገበርዎን፣ ትኽክል እዩ። ትማሊ ኣይገበርዎን እሞ ሎም ዘበን ክገብርዎ እዮም ኢልና ንዕኦም ኣሚንና ዶ ከፍ ንበል? ኣይንብልን፣ ኣይንብልን። እንገብሮ ኩሉ ንገብር። ንዕኡ እዩ ኣብ ዳያስፖራ ዘሎ ሓድነቱ ከፅንዕ ኣለዎ። ማሕበራትና፣ ውዳበታትና፣ ትካላት ትግራይ እየን። ተን ዝነበራ ውዳበ ነጣይሸን፣ ነልዕሎ፣ ኢግናይት ንግበሮ። ትካላትና ከም ደደቢት ዝበላ እውን ይተሓገዛ፣ ይጠንክራ። ስለዚ ንሕና ፖለቲካ እውን ክደክም ከሎ ድጋፍ ክህብ ዝኽእል ፖለቲካ ክህሉ ኣለዎ። ካብ ወፃእ ረኽቢ ክግበር ከሎ እውን ድጋፍ ክህብ ዝኽእል ኣብ ደገ ክህሉ ኣለዎ። እቲ ንገብሮ ዘለና እቲ ፅምዶ፣ ሕዚ ፅምዶ ኢሎም ኣቢሎሞ ዘለዉ ኣየድልን ንህዝቢ ትግራይ። እቶም ካብ ኮር ንላዕሊ ኢና በሃልቲ ይብልዋቶም። እቲ ድንቁርንኦም፣ ሓደ ሓደ ሰባት ደንቆሮ ኣይትበል ደኣ ይብሉኒ እዮም እምበር፣ ድንቁርና እንድዩ እዚ። ናይ ድንቁርና ጫፍ እንድዩ። ሓደ ኮር መራሒ ኣብ ትሕቲኡ ዘለዋ ክፍለ ጦራት ናይ ክፍለ ጦር መራሕቲ ኣዛሪቡ፣ ናይ ክፍለ ጦር መራሕቲ እውን ኣብ ትሕቲኦም ዘለዉ ኣሃዱታት ኣዛሪቦም፣ መራሕትን ተራ ሰራዊትን ረኺቦም፣ ኣኪቦም ተላዘብሉ፣ እክብ ኣቢሉ፣ ጽሙቕ ኣቢሉ፣ ከም ሓደ ኮር ናይ ኮር ወኪሉ ይኸይድ። ኣርሚ እንተኾይኑ እውን ከም ሓደ ኣርሚ ናይ ኣርሚኡ ወኪሉ ይኸይድ። ግንባር እንተኾይኑ እውን ከም ግንባር፣ ከምኡ እንዳበለ ብውረድ ተዋረድ እዩ ዝኸድ። ሰራዊት ብኮማንድ እዩ ዝኸይድ። እቲ መስርሕ ኣለዎ። ክፍለ ጦር ከመይ ገራ ከም ተመሓደር ዓርሳ፣ እቲ ዘለዋ ናጽነት እስካዕ ክንደየና እዩ፣ እቲ መሪሕነት ኮማንድ ሰንትራላይዝድ ዝግበር እስካዕ ክንደየና እዩ ዝብል ኢንተርናሽናል እዩ እቲ ሕጊ። ንዓና ንበይንና ናይ ሰራዊት ሕጊ የብልና። ካብ ኮር ንላዕሊ ኢና ዝብሉ ይብሉ። ተሎ ስየ ከምኡ ክብል ምስ ሰማዕክዎ እየ ሓፊረ። ባይዘወይ ይሕፍሩ እዮም። መን እዮም እዚኦም ካብ ኮር ንላዕሊ ዝብሉ? ገለ ይብል ነይሩ። ኮር ከመይ ድዩ ዝምራሕ? ሰብኣይ ስኢሉ ድዩ ዝጉተት ነይሩ? ኣይፈልጦን እዩ። ብስሩ እውን እኮ መከላከያ ሚኒስተር ኮይኑ እኮ ሰሪሑ እኮ እዩ። እንዳፈለጡ ህዝቢ ኣደናጊሮም ናብ ዘይኮነ መንገዲ ክእትዉ ዝሰርሑ ዘለዉ ሰባት ስለ ዝኾኑ ግን እዚ ይብሉ። መን እዮም እዚኦም ክንፈልጦም ኣለና ዝብል ሓሳብ ስለ ዘለኒ እዩ ዘልዕሎ ዘለኹ። ስለዚ እቲ ጽምዶ ኮረይ ጀመሮ፣ ክፍለ ጦረይ ጀመሮ። እቲ ጽምዶ ዝጀመርናዮ ንሕና ኢና። እቲ ጽምዶ ዝጀመርናዮ ሰብ ሚድያ ኮይንና ኣይኮነን። እቲ ጽምዶ ዝጀመርናዮ ደቂ ትግራይ ኮይንና፣ ትግራይ ኢንቨስት ዝገበረትልና ሰባት ኮይንና ኢና ጀሚርናዮ። እንታይ ኢኻ እሞ ክትገብር ሕዚ? መሰልና እዩ። መቸም ኣውስትራልያ መጺኻ፣ ንምንታይ ንህዝቢ ትግራይ ሰርሐ ኢልካ እንተኸሲስካ ንኸዓ መልሲ ኣለኒ። በል እሞ መኩሮ። እዚ እኮ እዩ። ስለዚ ኣሜሪካ ዘሎ እውን ከምኡ ክገብር ኣለዎ። ኤዥያ ዘሎ እውን ከምኡ፣ ኣብ ሚድል ኢስት ዘሎ እውን ከምኡ፣ ኣውሮፓ ዘሎ ከምኡ፣ ኣፍሪካ ዘሎ ከምኡ። እዚ ጌርና ኢና ዓድና ክነድሕን ንኽእል ዝብል እምነት እዩ ዘለና ኣነ። ክንገብሮ ከዓ ኢና። እዚኣቶም ግን ሓሶቶም ጥራሕ ኣይኮነን። እቲ ክድዓቶምን እቲ ምጭብርባር፣ እቲ ናይ ምጭብርባር ከይድን ኣብ ዝኾነ ይኹን እዋን ጠጠው ክብል ዝኽእል እዩ እትብልዎ ኣይኮነን። ጠጠው ዝብል ኣይኮነን። እዚኦም መለክዕ ምጭብርባር እዮም። ሚዛን ምጭብርባር እዮም። ኣደናጊሮም ዝነብሩ ዝነበሩ፣ ሕዚ እውን ኣደናጊሮም ክኸዱ ዝደልዩ ሰባት ስለ ዝኾኑ፣ ምፍላጥ የድሊ፣ ምቅላስ የድሊ ዝብል እምነት ኣለኒ። ኣብኡ እናሃለና ናብቲ ናይ ህወሓት መግለፂ ክንከድ ኢና። ቅድሚኣ ግን ሓንቲ ማስታወቂያ ርኢና ንሕለፍ። ስምዒ፣ እዛ ቦታ እዚኣ ከም ግዛዕ ኢልና ዶ የወነናያን ኮይንዋ ድኽነት ኣብቂዓ። ተዘይኮይኑ ግን ምስ ድኽነትና እዩ ንነብር። ከይተምልጥ። ኢድ ብኢድ ተታሒዞም ነብሩ። ብመረዳእታ እያ ክሕዞ። ኣቶ ቆልዓ ነጊረኪ ኣለኹ። እዚኣ እንተምሊጣ ኮይንዋ እዩ። ደውሊ ሕዚ ስልኪ ኣውፅኢ፣ ደውሊ ተለበሊ። ወዳዒት። ኢድ ብኢድ ተታሒዝኩም ሎሚ። ምስ መን ውሽማኹም ኢኹም ተውግዑ ኣለኹም? ኣትን ሎምስ ምስ ውሽማ ዝውግዐሉ ግዜ እዩ። እንታይ ኮንከ? ምስ መን ደኣ? እዚ ኩሉ ሕሹኽሹኽ እናሰዓብኩኹም እኮ እየ መፂአ። ኣትን በታይ ዝዓይኒ ቦታ እዚ ናይ ዋሕስ እዩ እሞ ካሊእ ሰብ ከይሰምዐ ከይፈለጠ ቀልጢፍና ደቂ እሞይ፣ ደቂ ሓፍተይ፣ ደቂ እኮይ ከም ዓልየት ክንሕዛ። ናይ ዋሕስ ድያ? ናይ ዋሕስ። ኣቱም እሞ እተን ደቂ ሓፍተይ ጎባናትኩም ድየን? ዳሓረይ ከኣሲ ዋሕስ ካብ መዓስ እዩ ናይ ውልቀ ሰባት ዝኾነ? ናይ ህዝቢ ድዩ? እሞ እዚኣ ተምሊጣ ኮይኑ ክንደይ ሰብ ተጸጊሙ እናሃለዎ ብገዛ ክራይስ እስኹም ባዕለይ ተዘመድ ክትውንንዎ ደሊኹም? ዓይኒ ቦታ እያ ተምሊጣ ኮይንዋ እዩ እዚኣ። ኣይውዕሎን፣ ኣይውዕሎን፣ ዋሕስ እውን ኣይውዕሎን፣ ኣነ እውን ኣይውዕሎን። ቶሎ ኣውጁ፣ ኩሉ ክሰምዕ እኒኦ። ዋ፣ እምበኣርከስ ኣዋጅ፣ ኣዋጅ! ከምዚ ዝበለ ቦታ እኳ መን ከየውዕሎ፣ መን ከየሕድሮ? ኣብ ከተማ መቐለ እሞ ድማ ምዕራፍ ታክሲ ኣብ ዓይኒ ቦታ ኣብ ዳዕሮም። በዚ ኮብልስቶን በዚ ዋና ኣስፋልት ከምዚ እትርእይዎ። ኩሉ ዓይነት ግልጋሎት መሊኡ ዝፈሰሰሉ ቦታ ዋሕስ ሪል ስቴት ወኒንዎም። ካብ ብሕዚኡ ከምዚ ኢሉ ዝሰለጠ፣ ኣብ ትሕቲኡ መዕረፊ መኻይን ዝወነነ። ጽፉፍ፣ ዘተኣማምን ስትራክቸር ኣብ ማእኸል ከተማ ዝተደኮነ። ዋሕስ ሪል ስቴት ብዙሕ ካፒታል ኣፍሲሱ ወኒንዎ። እቲ እንዳ ኪዳነ ምህረት ዓዲ ሓውን ድሮ ተወዲኡ ረኣይዎም። እቲ ናይ እንዳ ስላሴ ሽረ እውን እቲ ናይ መሰረት ከውሕታት ከምዚ ኢሉ ተፋናጺሑ። ጫማ ወፂኡ ኣብዚ በፂሑ። ዓማዊልና ንምሕጓስ ብኹሉ ኢና ነስልጥ ዘለና። መቸ ሰለሊኹምና ኢኹም። ዋሕስ ሪል ስቴት ኢና። ዋሕስ። ናይ ዋሕስ ሪል ስቴት እዩ ትርእይዎ ዝነበርኩም። ከየምልጠኩም፣ ከየምልጠኩም። ደዊልኩም ዝረኸብኩሞም ጽቡቕ፣ ደዊልኩም ዘይረኸብኩሞም ደውሉ ናባና ክነራኽበኩም ኢና። ናብቱ መግለጺ ናይ ህወሓት ንመለስ። ሕዚ ህወሓት ክስረዝ ስለ ዝኾነ ፈሊጡ ከምዚ ይገብር ኣሎ እንዲዮም ኢሎምና። ዝስረዝ ህወሓት የለን። ኣይትዓሽዉ፣ ኣይትዓሽዉ፣ ኣይትዓሽዉ። ኣብይ ኣሕመድ እውን ኣይገብሮን፣ ኣይገብሮን። ህወሓት ክስርዝ ከሎ ዲፕሎማቲክሊ ኣይዞሌትድ ይኾን። ኢሚዲየትሊ ስቕ ኢሉ ዝጸንሕ ዝቕኒ እውን ኣይኮነን። ኢሚዲየትሊ ኣይዞሌት ክግበር እዩ ብዲፕሎማሲ። እንታይ ኢና ንሰርሕ ዘለና? ንሕና ደቀስና እኮ ኣይኮንና፣ ኣብ ቃልሲ ኢና ዘለና። ስለዚ ህወሓት እውን መግለፂ ኣውፂኣ ኣላ። መግለፂ ህወሓት፣ እቲ ታሪኻዊ ኣመፃፅኣ ናይቱ ቃልስን ናይቱ ዝነበረ መኸተ ብጠቕላላ እቶም ዝነበሩ ስምምዓትን ዝወፁ ናይ ሽርሒ ኣዋጃትን ጠቕሊሎም ኣቕሚጦም ኣለዉ። ብሄራዊ ቦርድ መረፃ ጥሪ 2013 ንህወሓት ሰሪዘኪ እየ ከም ዝበለ፣ ተወከልቲ ህዝቢ ናይ ኢትዮጵያ ከዓ መጋቢት 2013 ኣሸባሪ ኢሎም ንህወሓት ከም ዝፈረጁ፣ ጥቅምቲ 2023፣ 2015 ከዓ ኣብ ፕሪቶርያ ክልቲኦም ተደራደርቲ ኣካላት ኣፍልጦ ከም ዝተዋሃቡ። እዚ ማለት ኣፍልጦ ተዋሃሂቦም ማለት ህወሓት እቲ መንግስቲ፣ መንግስትን ህወሓትን እንዲዮም ተደራዲሮም። ስለዚ ህወሓት ምስ መንግስቲ ክደራደር ከሎ መንግስቲ ኢትዮጵያ እየ በሃሊ ንህወሓት ኣፍልጦ ሂቡ፣ ህወሓት እውን ንመንግስቲ ኢትዮጵያ ኣፍልጦ ሂባ ከም ዝመፁ እዚ ይገልፁ። ስለዚ እዚ ጌርና ማለት ኣፍልጦ ተዋሂቦም ማለት ህወሓት ልዕሊ ፍርቂ ክፍለ ዘመን ዘቑፀረት ውድብ ሕዚ ሓድሽ ኣፍልጦ ካብ ማንም እትደልየሉ ኣይኮነን። እሳቶም እውን ኦረዲ ኣፍልጦ ተዋሂቡና ኢሎም ክመፁ ከለዉ ህወሓት ትበሃል ውድብ ከም ዝነበረት ጥራሕ እንተይኮነት ሕጋውነታ ተሰሪዝሉ ዝነበረ መንገዲ ኣሸባሪ ኢልናዮ ዝነበርና ክነልዕሎ ኢና ኢሎም ተስማዕሚዖም ከም ዝመፁን ከም ዘለዓልዎን ይገልፁ። እቲ ሓደ ናይቲ ሓደ ህልውና ከኽብር እውን ስለ ዝነበረ እቲ ስምምዕነት ፓርላማ እውን መፂኦም ምስ ሓበርዎ ምስ ኣቕረብሉ ካብ ሽብር ኣልዒልና ኣለና እዮም ኢሎም። እዚኡ ከምኡ ኢሉ እንዳሃለወ መጋቢት 2015 ግዝያዊ ምምሕዳር ትግራይ ክምስረት ክልቲኦም ተሰማሚዖም ከም ዝገበሩ፣ ክምስረት ከም ዝገበሩ እዚ ይገልፁ እሞ እዚ ተመስሪቱ ኣብ ከይዲ ስራሕ እንዳሃለወ ግን 2016 ፓርትታት ከም ብሓድሽ ክምዝገባ ዝኽእላ ኢሎም ዘውፅእዎ ኣዋጅ 2016 ከም ዝነበረ እሞ እዚዩ ከም ብሓድሽ ንዝምዝገባ እምበር ኣፍልጦ ከሊእናኪ ኣፍልጦ ሂብናኪ ንዝብልዋ ውድብ ዘይምልከት ምዃኑ፣ ህወሓት ፍርቂ ክፍለ ዘመን ዘቑፀረት ውድብ ከም ብሓድሽ ክትምዝገቢ ኢሎም ነተን ፍርቂ ክፍለ ዘመን ዘቑፀራ ውድባት እውን ከም ብሓድሽ ክምዝገባ ኣለወን ዝብል ኣዋጅ ስለ ዘይነበረ፣ ንዓና እውን ዝምልከት ስለ ዘይኮነ፣ ኣብቲ ስምምዕነት ፕሪቶርያ ኣፍልጦ ተዋሂቦም ስለ ዝመፁ፣ ከም ብሓድሽ ካሊእ ፕሮሰስ ስለ ዘየድሊ ንዓና ኣይምልከትን ኢልና ነፂግናዮ ነይርና ኢና ይብሉ። ብስሩ እውን እንተሓሰብኩሞ ኩለን ፓርትታት ናይ ኢትዮጵያ ኤክሰፕት ኦነግ እተን ዝተረፋ ህወሓት ብዝገበረቶ ቃልሲ፣ ብዝመርሓቶ ቃልሲ ኣብ ዘመነ ኢህኣደግ ዝተመስረታ እየን። ኢህወደግ ዘምፆ ሰላምን ዲሞክራሲን ብቃልሲ ህዝቢ ትግራይ ብዓብይኡ ዝረኸቦ ዕድል ተጠቒመን ፓርትታት ዝኾና እየን። እዚአን ነፍቲ ነፍቲን ዝነበራ ተኣኻኺበን ህወሓት ትበሃል ውድብ እታ ዝመስረተትና የላን ኣይነበረትን ኢሎም ንምኽሓድ ዘኽእሎም ሞራል ካበይ ክመፅእ ከም ዝኽእል እውን የጠራጥር እዩ። ስለዚ እዚ ገይሮም ይብሉ እሞ ድሕሪ እዚ ውሳነ እዚኡ ዘውፃናዮ መግለፂ ከም ዝነበረ ኢሎም ይገልፁ። ዘውፅዎ መግለፂ ነይሩ እዩ፣ ከም ዘይቕበልዎ፣ ንዖም ከም ዘይምልከት። ኣብ መበል 14 ጉባኤ ናይ ህወሓት ኣብ ወርሒ ነሓሰ ክካየድ ከሎ እውን እቲ ጉባኤ ክካየድ ከም ዘለዎ፣ ሰርቲፊኬቶም ክምለሰሎም ከም ዘለዎ እና ክምለሰሎም ከም ዝገብር ምስ ኣብይ ኣሕመድ እውን ተረዳዲኦም ከም ዝነበሩ ይሕብሩ። ተረዳዲእና ኢና፣ ከምዚ ኢሉ ነይሩ ኢሎም ከም ዝገለፅክዎ ኣቕሚጡ ከም ዝነበረ ይሕብሩ። ስለዚ መበል 14 ጉባኤ ክካየድ ከሎ ጉባኤ ተሎ እንተተካይዱ ይሓይሽ ዝብል ናቱ ምኽሪ እውን ከም ዝነበረ፣ እቲ ውድብ እውን ጉባኤ ክነካይድ ኢና ኢሎም ወሲኖም ዝገበርዎ ከም ዝነበረ ይገልፁ። ሕዚ ዕለት 5 ዶ ዕለት ክንድዚ ዶ ክንስርዝ ኢና ዝብል ባጫ ናይ መረፃ ቦርድ ኣይንቕበልን ጥራሕ ተይኮነ፣ እዚዩ ብሰፊሑ ክንቃለሰሉ እንኽእልን ንኢትዮጵያ እውን ዓብዪ ሓደጋ ከምፅእ ዝኽእል እዩ። ዲፕሎማቲክሊ ኣይዞሌትድ ክትግበር እያ ኢትዮጵያ ኢለ ክትገብሮ ዘላ። ምክንያቱ ውዕል ፕሪቶርያ እንድያ ተፍርስ ዘላ። ብርግፅ ውዕል ፕሪቶርያ በዚ ጥራሕ ኣይኮነትን ኣፍሪሳቶ። ውዕል ፕሪቶርያ ኣብ ዝኾነ ቦታ ወሲድካ ትግራይ ክወግእ ዝኽእል ሓይሊ ኣፍረ ይብልን። ውዕል ፕሪቶርያ ገንዘብ ናይ ህዝቢ ትግራይ ዝተወረረ ንብረት ኣይትመልስ ኣይብልን። መልሱ እዩ ዝብል፣ ንብረቱ ክምለሰሉ። ውዕል ፕሪቶርያ ስታትስ ኮ ኣንተ ክምለስ እዩ ዝሕብር፣ ህዝቢ ትግራይ ዝነበሮ ግዝኣቱ ከምልስ እዩ ዝድግፍ። ግዝኣቱ ኣይተመለሰሉን። 40 ፐርሰንት መሬት ትግራይ ኣብ ኢዶም እዩ ዘሎ። እቲ ዝነበረ ናብ ጥቅምቲ 23 2013 ክምለስ ስለ ዝኾነ ምስ ፀጥታ ሓይሉ ምስ ምምሕዳሩ ናብ መሬቱ ናብታ ዝነበረት መሬቱ ክምለስ ይድግፎ ውዕል ፕሪቶርያ ኣይገበርዎን። እዚ ኣብ ናይ ውድብ ህወሓት ዝገብርዎ ዘለዉ ጥራሕ ኣይኮነን ውዕል ፕሪቶርያ ዘፍርሶ ዘሎ ማለት እዩ። እዚኦም ብምልኦም ኣብቲ መግለፂኦም ኣካቲቶም ኣለዉ። እዚ ክንብል ከለና ዕለት 5 ክገብርዎ ድዮም? ዕለት 5 ህወሓት ክንስርዛ ኢና ክብሉ ድዮም? መረፃ ቦርድ ንሱ ክገብሮ ይኽእል ዶ? እንተገይርዎ ኸ ክመፅእ ዝኽእል እንታይ እዩ? እዚ ዝብል ምስ ዝምልከቶም ስራሕ ፈፀምቲ ናይ ህወሓት ሕቶ ኣቕሪብና፣ እቲ ሕቶ ክምልስዎ እዮም። ከም ከማይ ግን እትኸስረሉ ኢትዮጵያ እምበር ትግራይ ኣይኮነትን። ህወሓት ትበሃል ውድብ ተሰሪዝኪ ኢሎም ሕዚ እንተውፅኦም እቲ ጉዳይ ውዕል ፕሪቶርያ መሰረት ገይሮም ተዘይፈቲሖሞ ኦረዲ ኣፍልጦ ተዋሂብና ኢና ከምኡ ዝበሃል ነገር የለን ኢሉ ኢንተርቪን ገይሩ ተዘይተፈቲሑ ፀገም ክመፅእ ዝኽእል ንኢትዮጵያ እምበር ንትግራይ ኣይኮነን በሃሊ እየ። ከመይ ዝብል ክንመፆ ኢና ንበይኑ ዓብዪ ርእሲ ስለ ዝኾነ እዚ ወፂኡ ኣሎ። ኢትዮጵያ ኣብ ዓብዪ ፈተና ዘላ ዓዲ እያ ሕዚ። ንምንታይ እየ ዓብዪ ፈተና፣ እቲ ፈተና ንኢትዮጵያ እዩ ዝብሎ ዘሎ? እቲ ሓደ ኢትዮጵያ ብዲፕሎማሲ ሙሉእ ብሙሉእ ክንፅላ ዝኽእል ስለ ዝኾነ እዩ። እንተሰሪሕናሉ ዓብዪ ዕድል እዩ እኒኦ። ኢትዮጵያ ፋሕፋሕ ክትብል፣ ፋሕፋሕ ትበል ኢለ ስለ ዝደለኹ ኣይኮነ። ሰላም እንተደልያ፣ ከም ሃገር ክትቅፅል እንተደልያ፣ ሰላም ደላይት ኮይና ንኻሊእ እውን ሰላም ሂባ ክትከይድ ክትክእል ኣለዋ። እምብለይ እንተ ኢላ ግን እንዳፍረሰትካ ስቕ ኢልካ ኣይትፈርስን፣ ትፈርስ ንሳ እውን። ስለዚ ብዲፕሎማሲ ደረጃ ኢትዮጵያ ክትውቅዓሉ እትኽእለሉ መንገዲ እያ ትኸድ ዘላ ዝብል ሓደ ንሓዝ እሞ፣ ግን ንሱ እንተገዲፍና ፅምዶ ኢልና ንኸድ ኣለና። ፅምዶ ንብሎ ዘለና ምስ ኤርትራውያን ጥራሕ ኣይኮነን። እቶም ዝጀመርዎ እቲ ፅምዶ ኢሎም ዝጀመርዎ ኣምሓራን ኤርትራን ትግራይን እንዲ ዝብል ዘሎ ምስ ዝኾነ ይኹን ኣካል ሓቢርና ናይ ኣብይ ኣሕመድ ኣሸባሪ መንግስቲ ክንፍንቅል ኢና ይብሉ። እዚ ኣነ ዝብሎ ኣይኮነን፣ ፋኖ ዝብልዎ ዘለዉ እዩ። ኣይ ሆፕ ይንበበልኩም ኢለ ይሓስብ። ናይ ኣምሓራ ፋኖ ናብ ሓደ ይመፁ እኒሄ። ኢትዮጵያ ብፍላይ ሰራዊት ኢትዮጵያ ናብ ሓደጋ ዝኣተወሉ ግዜ ከም ምዃኑ ትፈልጥዎ ኢኹም። እንዳቕረብና እውን ቀኒና ኢና። ካልኦት ፕሮግራማት እውን ክንሰርሕ ኢና። ናይ ኣምሓራ ፋኖ ኣብ ክልል ኣምሓራ ንናይ ኢትዮጵያ ሰራዊት ዝገብሮ ዘሎ እንዳረኣናዮ መፂና ኢና። ሕጂ ከዓ ጥምረት ፈጢሩ ኣሎ። ናብ ዓብዪ መንቀራቕሮ ኣትዩ ኣሎ እቲ ሰራዊት ናይ ኢትዮጵያ ማለት እዩ። ጥምረት ፈጢሩ ማለት እቲ ነንባዕሎም ዘዋግኦም ዝነበረ እስክንድር ዝበሃል ሓደ ጉልሓይ እትዩሎም ነይሩ እዩ። ጉልሓይ ሕማም ከፍቲ እዩ። ስለዚ ለዋሃን ዘጥቅዕ ሕማም ማለት እዩ። ጉልሓይ ኮይንዎም ዝነበረ ወዲ የዋግኦም ነይሩ እዩ። ነዚ ፈቲሖም ናብ ሓደ መፂኦም ኣለዉ። ናይ ወሎ፣ ናይ ሸዋ፣ ናይ ጎጃም፣ ናይ ጎንደር፣ እቶም ናይ ጎንደር ኣብ ክልተ ከፊሉ እዩ ዘዋግኦም ነይሩ ኣብይ ኣሕመድ፣ ሓደ ናይ እስክንድር፣ እቲ ሓደ ብኻሊእ ናይ በዓል መሳፍንት። እዚኦም እቶም ናይ በዓል መሳፍንት ናብቲ ናይ ጎጃም፣ ናብ ናይ ወሎ፣ ናይ ሸዋ ተሓዊሶም ሓደ ሓይሊ ፈጢሮም ኣለዉ። እቲ ሓይሊ ኣብ ናይዚኦም እቲ ጉባኤ ዝገበርዎ ኣብ ቋራ እዩ። ኣብ ጎንደር ኣብ ቋራ እዮም ጉባኤ ገይሮም ዘለዉ። ግንቦት 1 ዘውፅዎ መግለፂ ትርእይዎ ዘለኹም ከዓ የኣማራ ፋኖ ብሄራዊ ሓይል እዮም ኢሎሞ። የኣማራ ፋኖ ብሄራዊ ሓይል ኣፋባሃ ዓይነት ማለት እዩ እዮም ኢሎሞ ዘለዉ። ኣፋድ ኢሉ ናይ እስክንድር ድርጅት ከዓ ኣፋድ ኢልዎ ኣሎ። እቲ ዘዋግኦም ዝነበረ፣ ዝዋጋእ ነቲ ናይ ጎንደር ሓይሊ ማለት እዩ። እዚኦም ከጥፍእዎም ይኽእሉ እዮም ብቐረባ ጥምረት ፈጢሮም ስለ ዘለዉ። ስለዚ የኣማራ ፋኖ ብሄራዊ ሓይል እዩ ኢሉ ተጠሚሩ ዝኒሄ ናይ ባዕሉ ኣብዛ መግለፂ እዚኣ ፀገም እውን ኣላ፣ ጌጋ ኣላ። ነገር ግን ብሰፊሑ ጥምረት ክንፈጥር ንደሊ ኢና፣ ምስ ካልኦት ብሄር ብሄረሰባት ተሓባቢርና ናይ ኣብይ ኣሕመድ ኣሸባሪ ሓይሊ ክነወግድ ተዓጢቕና ተላዒልና ኣለና። ብናይ ስግግር ሓይሊ ክትምራሕ ኢትዮጵያ ኢና ንደልያ። ስለዚ እዚ ኩሉ ንክንገብር ግን ምስ ካልኦት ጥምረት ክንፈጥር ተዳሊና ኣለና፣ ንባዕልና እውን ጥምረት ፈጢርና ኣለና ኢሎም ኣለዉ። ክልተ ነገር ኣለዉ እዚ። ሓደ ንባዕሎም ጥምረት ፈጢሮም ኣለዉ። ተበቲኖም ንናይ ኣብይ ኣሕመድ ሰራዊት ዝወግኡ ዝነበሩ ሰራዊት ኣምሓራ ፋኖ ንባዕሎም ጥምረት ፈጢሮም ኣብ ሓደ ኮይኖም ክዋግኡሉ ዝኽእሉሉ፣ ህዝቦም ሓራ ከውፅሉ ዝኽእሉሉ መንገዲ ይኸዱ ኣለዉ። በቲ ካሊእ መንገዲ ምስ ካልኦት ብሄር ብሄረሰባት እውን ክንጣመር፣ ንኣብይ ኣሕመድ ከውግደልና ዝኽእል ሓይሊ ክንተኣሳሰር ድልዋት ኢና ይብሉ ኣለዉ። እዚ እውን ካሊእ ፈተና እዩ። መንቀራቕሪ ዝኣቱ ዘሎ ኣብይ ኣሕመድ ናብ መንቀራቕሪ ዝኣቱ ዘሎ ሰራዊት ኢትዮጵያ። ኣብዚ ኮይና፣ ኣብዚ ኩነታት እዚ ኮይና ኢትዮጵያ ንህወሓት ሰሪዘኪ እየ፣ ከምዚ ገይረኪ እየ ምባል ናበየናይ ሓደጋ ክእትዋ ከም ዝኽእል ራእይዎ። ናብዚኦም ዝኸዱ ዘለዉ ወይ ኣማኸርቲ ናይ ኣብይ ኣሕመድ ዘላቶም ናይ ስልጣን ድልየት ንኣብይ ኣሕመድ እውን ሒዛቶ ናብ ገደል ትኣቱላ ማለት እዩ። እዚዩ ዘይርድኦ ኮይኑ ኣይኮነን፣ ግን ኣብኡ ሰንፈለል የብልዎ ንህዝቢ ትግራይ ሽግር የለን ኢሉ እዩ። ሰንፈለል ዲና ክንብል ክንጣመሮም ዝግባኣና ተጣሚርና ዲና ህዝብና ክነድሕን ንሱ ሓቢርና ንሪኦ ይኸውን። ናይ ኣምሓራ ፋኖ ካብ ዘውፅዎ መግለፂ ኣነ ባዕለይ ዘይቅበሎ ከመሓይሽዎ ዘለዎም ግን ወልቃይት፣ ጸለምቲ፣ ራያ ንምምላስ ሓቢርና ክንሰርሕ ኢና ይብሉ። ኣብዚ ጸገም ዝመጽእ ጥምረት ክስራሕ እንድሕር ኮይኑ ህዝቢ ትግራይ ባይዘወይ ሰራዊቱ ብቑዕ፣ ህዝቡ እኹል ዝኾነ ፖለቲካዊ ርድኢት ዘለዎ ህዝቢ እዩ። ትዕግስቲ እምበር ፍርሒ ኣይኮነን። መሬቱ ኣብ ትሕቲ ወረርቲ ተቐሚጡ ዝኒሄ፣ ብላዕሊ ዝኒሄ እንተወዲእና ብታሕቲ ዝኒሄ ንምምላስ ክቐለና ኢልና ዝጀመርናዮ ከይዲ እውን ነዚ እዩ ዝጠቕመና። ስለዚ ጸለምቲ፣ ወልቃይትን ራያን ኣይንምልስን። ርግጽ ናይ ራስን በራስ የማስተዳደር እንድዮም ዝብሉ፣ ንኸረጋግጽ እቲ ህዝቢ ንሱ ክንቃለስ ኢና፣ እዚ ክነምልስ ኢና። ራስን በራስ የማስተዳደር መሰል ክነምልሰሉ ኢና ይብሉ። ሰፈር ኣስፊሮም ንዓበል ድምፂ ግበር ተባሂሉ ከምቲ ኣብይ ኣሕመድ ዝበሎ ብሪፈረንደም ክግበር ኢሎም ክመፁ ሓደ መማረፂ ክገብርዎ ክእሉ እዮም። ንሕና ኣብ መሬትና ሪፈረንደም ክፍፀም ኣይንደልን እዩ ትናና። ኣይንቕበሎን። እስካዕ መጨረሻ ተቓሊስና መሬትና ክነምልስ ኢና እዩ። እዚ ንምግባር ብሓደ መዓልቲ ክተሓዝ ዝኽእል እዩ። ሓንቲ ኮር ክንደይ ሓይሊ ኣሎ፣ ክንደይ ክፍለ ጦር ኣለዋ፣ ሓንቲ ኣርሚ ክንደይ ኮራት ኣለዋ። ብበዝሒ እንተኮይኑ እውን ኣይሽግርን፣ በፅዋር እንተኮይኑ እውን ተማሂርና ኢና፣ ተማሂርና ኢና። ኣፅዋርና ኩሉ ግዜ ካብ ፀላኢ እዩ። ግን እንታይ ዓይነት ኣፅዋር እዩ ኣብ ዓለም ዘሎ ኢልካ መርሚርካ ምድላው ትምህርቲ ዘይንወስድ ሰባት ኣይኮናን፣ ዓያሾ ኣይኮናን። ካልኣይ ንደግሞ ዕሽነትና። ስለዚ ብሰላም እንተዝወፁ ይሕሾም። መሬት ትግራይ ንትግራዋይ፣ ወልቃይት ወደ ባለቤት ወደ ትግራይ መመለስ ኣለበት ይብሎ ከም ዝነበረ ኢንጂነር ሙሉጌታ ዘለቀ ናይ ፋኖ ደጋፊ እዩ። ንዕኡን መሰላቱን ሰሚዖም መሬት ትግራይ ጸለምቲ ይሃሉ፣ ወልቃይት ይሃሉ፣ ራያ ይሃሉ ናብ ትግራዋይ ክምለስ ኣለዎ። እቲ ጥምረት ክፍጠር እንድሕር ኮይኑ ማለት እዩ። እዚኦም ክሓስብሉ ዘለዎ። እዚ ንመግለፂ ኢልና ኢና ኣውፂናዮ፣ ከምዚ ክትገብሩ ትኽእሉ ኢኹም ክብሉ ይኽእሉ እዮም። ንሱ ንሪኦ ሓቢርና። ብዝኾነ ኮይኑ ግን እዚኣ ጌጋ ርእየላ ኣለኹ። እተውፅኦሞ ዝኒአው ግን ሓቢርና ነንባዕልና ዘዋግኣና ዝነበረ ኣብይ ኣሕመድ ሓቢርና ፀላኢና ክንምክት ህዝብና ክነድሕን ተዳሊና ኣለና ይብሉ ኣለዉ። እዚኦም ዝተዳለወሉ ኣብ ኩሉ ከባቢ ሓዊ ተኣጒዱላ ዘሎ ዓዲ መሬት ትግራይ ወሪራ ውድባት ትግራይ እናፍረሰት ትካላት ትግራይ ከም በዓል ትእምት ተፍሪሶምስ ናብ ማሕበር ልምዓት ትግራይ እውን በፂሖም። ከመይ ዝበሉ ጉዳጉድ እዮም ገጢሞምና እኒው መስለኩም? ሰብ ዝሰኣነ ዓዲ፣ መራሒ ዝሰኣነ ዓዲ ስለ ዝኾነ ከምዚ ይገብሩና ኣለዉ። እዚ ብደንቢ ምስትውዓል ከድሊ እዩ ማለት። እዞም ሰባት እዚኦም ናይ ኣብይ ኣሕመድ ሓይሊ ከይመስለኩም። ብዋናነት ኣብ ትግራይ ፖለቲካዊ ኣሰላልፋ ይበላሾ ከም ዘሎ ትርእይዎ ኣለኹም እንዲኹም? እቲ ዋና ፀላኢ ንፀላኢ ተሸኪሙ ሓዚሉ ዘምፅእ ኣብ ትግራይ ንዓና ከብልዓና ዝኸይድን ኣብ ትግራይ እውን ፖለቲካዊ ኣሰላልፋ ዝተበላሸወ ነንባዕሉ ዝወሓሓጥ ክኸውንን ዝገብር ዘሎ እቲ ናይ ክሕደት ሓይሊ እዩ። ናይ ክሕደት ሓይሊ እዩ። ናይ ክሕደትን ናይ ድሕረትን ሓይሊ እየ ዝብሎም ኣነ። ካብኣቶም ንላዕሊ ድሑር የለን። ሓይሊ ድሕረት፣ ጉጅለ ድሕረት ይብልዎም ነቶም ንሕወሓት። ጉጅለ ድሕረት ይብሉ። ድሕረት ማለት እንታይ ማለት ድዩ? ፀረ ህዝቢ ምስላፍ ዶ ኣይኮነን እዩ? ህዝብኻ ምሻጥ ዶ ኣይኮነን እዩ? ህዝብኻ ክትሸይጥ፣ መንነትካ ክትሸይጥ፣ መሬትካ ክትሸይጥ ክትርከብ ከለኻ ደይኮንካን ድሑር? እንታይ ከም ዝመጸካ ዘይትፈልጥ፣ ንጽባሕ ንግሆ ክትሓስብ ዘይትኽእል፣ ርእሲ ዘይብልካ ድሑር ማለት እንታይ ማለት ድዩ? እዚ ጉጅለ ድሕረትን ክሕደትን እዮም ንዓይ። እዚኦም ዋና ሸኽሚ ትግራይ እዮም። ምናልባሽ ቀንዲ ጸላእቲ ትግራይ ኢልና ጸኒሕና ንሪኦም፣ ምናልባት ክንዝርዝሮም ኢና። ኣብኡ እናሃለና እውን ክንዝርዝሮ ንኽእል። ታሪኻውያን ጸላእቲ ህዝቢ ትግራይ ኣለዉ። ኣነ ኢለ ነይረ። ከም መንነት ጸላእቲ ኣለውና። መንነትና ኣጥፊኦም በሊዖም ክነብሩ ዝደልዩ ታሪኻውያን ጸላእቲ ኣለዉ። ኦኬ፣ ህዝቢ ትግራይ ክጠፍኣሉ ዝደለየ ኣብቲ ዝሓለፈ ጀኖሳይድ ሰለስተ መንነት እዮም ነይሩ። ትግራዋይ ኮይኑ እንዳሃለወት ኤርትራዊ እውን ተሰለፈሉ። በምሓራ እውን ኣምሓራ ኢሎም ናይ ኣምሓራ ሽም ተሸኪሞም ተስፋሕፋሕቲ ዝተሰለፍሉ። ኢትዮጵያ ትበሃል ዓዲ እውን ምድረ ቀደምቲ ተባሂላ እንዳተፀወዐት ብሽም ትግራይ፣ ብቅርሲ ትግራይ፣ ብታሪክ ትግራይ እዚኦም ኮይኖም እዮም በሊዖማ እኮ ነታ ዓዲ። ኣብ ልዕሊ እዚኦም ዝተደረቡ እንታይ እዮም? ባንዳ ተደሪቡ፣ ዕሱባት ነይሮም። ዕሱብ ማለት ቅጥረኛ ከም ዝብሉ ኣብይ ኣሕመድ ባዕሉ ማለት ነይሮም፣ ኣብ ውሽጢ ኮይኖም ዘገልግሉ። ሕዚ ተፈሊጦም፣ ህዝቢ ፈሊጥዎም ገምጋም ምስ ተጀመረ፣ ህዝቢ እውን ነቐፌታታት ምስ ጀመረ፣ ኣልዕሉልና ነዚኦም ውክልናኹም ኣልዕሉ ህወሓት እውን ምስ በለ፣ በሪሮም ጠፊኦም። ጠጥፊዎም መስለኩም? ካሊእ እኮ ተኣምር የብሉን። ቀድምና ህዝቢ ምስ ፈለጦም ግን ፍጹም ድሕሪ ሕዚ ኣብ ትግራይ ዝኸውን ነገር የለን ኢሎም እዮም በሪሮም ጠፊኦም ነዲስ ኣበብኦም ማለት እዩ። ስለዚ ባንዳ ወይ ዕሱብ ነይሮም እዮም፣ ሕዚ እውን ኣለዉ። ሓደ ወዲ ክገልጾ ዝሰማዕክዎ እዚኣ እንተትሰምዑለይ። ዝብለና ዘሎ በቢ20 ክፍለ ዘመን ኣነ ዘይቅበሎ ሓሳብ ኣለኒ። ጸላእትናስ ጎራብትና እዮም፣ ኣምሓር ድዮም ዋላ ካሊእ ድዮም ንብል። ብናተይ ርእይቶ ቀንዲ ጸላኢ ህዝቢ ትግራይ ካብ ትግራይ ዝወቐለ ዝጨቀለ ሌባ ወይም ድማ ዕሱብ ቆልባጢ እየ ዝብሎ ኣነ። ኣብ ውቤ ነይሮም ተጋሩ፣ ኣብ ምኒልክ ነይሮም ተጋሩ፣ ኣብ ሃይለ ስላሴ እውን ተጋሩ ነይሮም፣ ኣብ ደርጊ እውን ነይሮም። ሕዚ እውን ብዘበናውነት መሪሖሞ ኣዴታትና ኣድፊሮመን እዮም ተጋሩ። እቲ ቀንዲ ስሕተት ናይ መራሕትና ግን ዝኣኽለን እያ ጥሒነንስ በዓለ ማርያም ይብላ ዝበሃል። ህዝቢ ወዲኦም ፉቓት ምስ ሰርሑ ተጋሩ ኢና ኢሎም ትቕበልዎም። ሓቒፍኩም ምሳኹም ትዕድምዎም። ኣብነታት ክጠቅስ ይኽእል እየ። ሕልሚ ፈሪሕኻ ተይደቀስካ ኣይሕደርን። ኩሎም ሽሞም ክንገልጾም ንኽእል ኢና ተጋሩ። ህወሓት ቅኑዕ መስመር ሒዛ መፅያ፣ ዳሕራይ ግን እንዳተባላሸየ ብደለልትን ብመምሰልትን ውሽጢ ፀገሞም ከይፈተሽካ ብስም ተማሂሮም እንድዮም ብስም ኣባል ኮይኖም እንድዮም እንዳተባሃለ ተኣጃጂሎም መፅዮም ህዝቢ ትግራይ ዋጋ ክፊልዎ፣ ዋጋ ክፊሉና እዩ። ደብረፅዮን ካብ ትመርሕ ዋላ ኣብ ዕንክሊል ዝኾነ ሰዓት ምፃእ ቅድሜኻ ዝነበሩ ዘቋማጥዕዎ ነባይ ወልዱ ንስኻ ኣብ ዕንክሊል መፂኻ ፅንዓት ዘይነበሮ ዋጋ ክንከፍል ክኢልና። ምስ ህዝቢ ክንረዳደአሉ ዝግባእ ኣይሰማዕኹምናን መራሕትና ኣይትሰምዑን። ፀገም ኣለኩም፣ ፀገም ኣለኩም እዩ። ኣብነት ትጠቅስ ሰለስተ ኣርባዕተ ግዜ ናባኻ መፅየ ቅድሚ ኩነታት ብዛዕባ ውልቀይ ከይኮነ ኣነ ነጋዳይ ተጋድላይ ነይረ። ዋላ ህዝቢ ይወሰድ መሲለ ይስምዐኒ። ህዝቢ ትግራይ ጠጠው ተይሉ ፅባሕ ክስራሕ ስለ ዝኾነ መፅየካ ግን ፀሊም እምኒ ተሸሞ ኢኻ ኮፍ ኣቢልካ ገዛኻ ክንኣቲ ቢሮኻ ክንኣቲ ኣይከኣልና። መማኸርትኻ ሰእማን እዮም ነይሮም። እዞም ኣእማን እዚኦም ግን ንህዝቢ ትግራይ ዋጋ ክፊሎም እዮም። 17 ዓመት በማእት ኣሽሓት ቀቲልና ደም ከፊልና ከሲራ ትግራይ። ኢትዮጵያ ግን ከሲባ እያ። መሰል ህዝብታት ኢትዮጵያ መሰለን ተኸቢሩለን ዘይፍለጣ ነበራ ክፍለጣ ከለዋ ቱ ወረጃ ህዝቢ ትግራይ ግን ንድሕሪት ተመሊሱ ኣብ ድኽነትን ሞትን ኣሎ። ወዲ ሰራሒ ማዕጾስ ዝወሰደ ዝበሃል ኮይና ንሕና ናብ ሕትኽትኽ ኣትዮም ዘለዉ ህዚ ህወሓት ዘጎሰርኩሞም ደማሙ ጸጊቦም ሓኪሎም ደም ህዝቢ ትግራይ ሰትዮም ናይ መኸተ ድዩ ስርናይ ድዩ ሓፂን ድዩ? ኣነ ሓፂን የብለይ። ደም ህዝብና እዮም ወሲዶም። ደም መስኖ ዝኸውን ደም ጀጋኑ ተጋሩ እዮም ወሲዶም። ሓውልቲ ዝኾነ ኣዕጽምቲ፣ ስፒታል ዝኸውን ርእሲ ተቐጥቂጡ ኣሎ እተን ማካይን ውሽጢ። ኣብቲ ውሽጢ ኣሎ፣ ኣብቲ ውሽጢ ዝወሰድዎ ሓንጎልና እዮም ወሲዶምና። ሸይጦሞ ብኪሎ። ኣይተትሓዝን፣ ኣይተትሓዝን። ከመይ ጌርና ኢና ምስዚኦም ንነብር? ኮነ ኢሎም እዮም ሸይጦሞ። ብዕላማ እዩ። ኤቪደንስ ከይግነ፣ ትግራዋይ መርትዖታት ንኸይግነዮ፣ ንኸይጸንሖ፣ እዘን ማካይን እዚአን ሙዝየም ኮይነን ናብ ውሉድ ወለዶ ንኸይሓልፋ ተኣርየን እየን ብግራም፣ ብገንዘብ ኮነ ኢልካ እዩ። ተመሳሳሊ፣ እዚ ንፈልጦ ኢና። ህዝቢ ትግራይ ይፈልጦ እዩ፣ ተጋሩ ኢና፣ ንፈልጦ ኢና። ብዕላማ እየን ተወሲደን። ከማና ዝመሰሉ እዮም ወሲዶምወን። ባዕሎም እዮም እቶም ሕዚ ገቢሎም ሽሙን ለይሽሙን፣ ንፈረስ 20,000 ድዩ 50,000 እናሰለፉ ብፈረስ ዝዕጀቡ ዘለዉ ሰባት እዮም። ባጃጅ እንታይ የምፅኦ? ጌታቸው ክመርሕ እንተኾይኑ ትግራዋይ እኮ እዩ። ዋ፣ ዓዲግራት ይፈልጦ፣ ሙሉእ ትግራይ ይፈልጦ። ብእግሩ ከይዱ ክመርሕ ከረድእ ኣለዎ፣ ክምለስ ኣለዎ። ህዝብና ሞት እናሃለየ ባኒ ስኢኑ እናሞተ ፈረስ ሸልሙለይ፣ ዓጅቡኒ፣ እንታይ የምፅኦ? ጋቢ ሸልሙኒ፣ እንታይ የምፅኦ? እንታይ የምፅኦ? ዝሓለፍካዮ መደረ እንዳስማዕኻ ኩታ ምሽላም። ኣዴታትና እኮ 20 ሳንቲም ስኢነን እኮ እየን ዝሞታ ዘለዋ። ሓሙሽተ ዘሰውአት እኮ ዘልዕላ ስኢና እኮ እያ፣ ባኒ ስኢና እኮ እያ ትመውት ዘላ። እዚ እኮ ንፈልጦ ኢና። ቲሸርት ግን ይሰርሑ ኣለዉ እዮም። ቲሸርት እኮ እዩ ዝስራሕ ዘሎ። ዋ፣ እንታይ ፈሪህና? መን ትግራይ መን ድዩ ተቓሊሱላ? እሱራት እንዳምጻኻ ተዛረቡ እንዳተባህለ ተኣሰሩ፣ ተፈረዶም ነበረ፣ ስም እናጸለሙ ነባዕሉ፣ ጀነራልና እናዋረዱ፣ ካብ ታራ ተጋዳላይ ኮይኖም ከም ጀነራል ኮይኖም፣ ተማሪኾም ከይኮኑ ጀነራላት ኮይኖም፣ ብቃልሶም፣ ብጭፍሮም፣ ብጅግንነቶም ከም ጀነራላት ኮይኖም። ተጋዳላይ ህወሓት እኮ ንመሰል እዩ ተቓሊሱ። ወየ ደኣ ይጠቐመሉ፣ የተጠቐመሉ እዩ እምበር። ስለዚ ኣደብ ጠፊኡ ትግራይ ዕኒኒ ጸልሚቱና መሲና። እቲ ሓደ ብዙ ይፍክር እሞ ድማ ኣበይ ዓብዮም እንተኢልካዮም እዞም ሰባት እዚኣቶም ኣብ ውድብ፣ ኣብ መስመር ህወሓት ዝዓበዩ እዮም። ብደም ህዝቢ ትግራይ፣ ናይ ህዝቢ ትግራይ ገንዘብ በሊዖም ዝገበሉ። ኣነ ህወሓት ኣብ ክልተ ተመቒላ ዝብል ኣይቅበሎን። ክልተ ለያቡ ክሰርቁ ከለዉ ኣይበኣሱ፣ ክካፈሉ ከለዉ እዮም ዝበኣሱ። እዞም ሰባት እዚኣቶም ግን እቶም ዕሉላት ሰረቕቲ ምስ ጌታቸው ኣለዉ። ማንም ማንም ኣይፈርሒ። ኣነ ዘላትኒ ዕድመ ኣነ ምስ ዓሌተይ ዝተወዳእኩሉ ዝተቓለስኩሉ ዕላማ ብማንም ሌባ ደቅና ናይ ኣልጋ ዘመድ ኮይኖም ሓደ ተጋዳላይ ሓሙሽተ ብርጭቆ ዘይብሉ ሓንቲ ብርጭቆ ንሓሙሽተ ሓፂቡ እንዳሰተየ እሞ ድማ ንዕኦም ክሓዝል ስውኦም ከይቀረየ ተሸኪሙ ዓቐብ ቁልቁል ዘውፅኦም ክሒዶሞ ሕዚ። ክሒዶሞ ሕጂ ኣዴታትና መናእሰይ ትግራይ ብበንዚን ዘቃፀሉ ፈቲሖም ዝሰዱ ንዕቀት ህዝቢ ትግራይ እዩ። እዚ ከዓ ንዒቖምና እዮም። ህዝቢ ትግራይ ሓቁ፣ ሓቆም ከም ድላዩ እናጋላወጥዎ ከም ቅጫ እንታይ ደኣ ኣየኹም እናበለ። ስለዚ እዞም ሰብ እዚኦም ዘጣቕዐሎም ዘሎ ሌባ፣ ጉሒላ፣ ሓፂን ዝሰረቐ፣ ስርናይ ዝሰረቐ፣ ነዳዲ ዝሰረቐ፣ ጨው ዝሰረቐ እዩ። እዚኦም ድማ ምስኦም ኣለዉ ኩሎም። ደብረፅዮን ትፈልጦም ኢኻ፣ ኩሎም ትፈልጦም ኢኻ። ግን የውፃኹሞም እዩ፣ የቃልዓኹሞም እዩ። ዘሊሎም ኣብ ርእስኹም ቸቸ ኢሎምኹም። ሕዚ ንመንነቱ ንትግራዋይነት ዘይቃለስ ህዝቢ ኩሉ ግዜ ከዳዕ እዩ። ከዳዕ እዩ። ከዳዕ ድማ እንታይ ትብሎ ብትግርኛ? ቆልዋጢ። ሕዚ ግን እቶም ንዓና ለዋርዱ ነበሩ ዕሱባት ቆልዋጢ ኣዲስ ኣበባ ተቐሚጦም ንህዝቢ ትግራይ ወዲኦሞ። ኣዴታት ዝደፈረ ደኣ ምእንታን እሱራት ክለቁልናስ ለቒቕናዮም ይበሃል። ቅሊሕ ዝበለን ተኩሱ ዝቐተለን ብሓደ ክፍረድ፣ ብሓደ ክስማዕማዕ ከመይ ገይሩ? በየናይ መወራረዲ ሒሳብ? ዋ፣ ኣሚኖም እኮ እዮም እዚኦም ሰባት እዚኣቶም። ምስ ሰነዶም ክስደዱ። እዚ ከዓ ምስቲ ሓፂን ሰነድ ኣልባ እዩ። ጀኖሳይድ ስማ ጠፊኣ እያ። ሃፍታም ዝነበረ ድኻ፣ ድኻ ገይሮም እዮም ዘብዚ እኒኦ፣ ኩሉ ዘብዚ እኒኦ መፂማ ሓቦ እዩ ዘለዎ እምበር ገንዘብ የብሉን። ንሕግዝ ነይርና፣ ተሓገዝቲ ገይሮምና። ሰኣን ምንታይ? ሰኣን ምስምማዕ ተጋሩ። ዋ። ስለዚ ኩሉ ግዜ እንዳጎየና፣ ኩሉ ግዜ እንዳሞትና፣ በቢ20 ዓመት ቀተልትና ተጋሩ እዮም። እዞም ተጋሩ እዚኦም ከዓኒ ሕጊ ይቀየር። በቃ ንትግራይማ ሕጊ ተቐይሩ ኢና ንቕየድ ብሕጊ። እዚ ሕጊ እዚ ናይ ሌባ ፍትሒ የለን። ፖሊስ ኣበይ ይውዕሎ? ፍትሒ እንታይ ይገብር ኣሎ? ዋ፣ ትግራይ ሕዚ እኮ ብደላላ እኮ እያ ትምራሕ ኣላ። መንግስቲ እኮ የለን መንግስቲ። ተሓታትነት ንኸይመፅእ ህወሓት ትጥፋእ ጭርሖኦም። ምኽንያቱ ህወሓት እንተጥዕያ ተካኣይ ወለዶ እንተመፅዩ ተሓተትቲ ስለ ዝኾኑ ማለት እዩ። ናይ ዕዳጋ ግርግር ንሌባ ይጥዕሞ ኮይና። እዚ ደፋእቲ ኣለዎም፣ ለያዉ ደፋእቲ ኣለዎም ደድሕሪት። ስለዚ ንሕና ክንቃለስ እንተኾይና ምስ ጎረባብትና ዘለና ዝምድና ክደፍኡ ኣለኩም መራሕትና። ብፍላይ ምስ ህዝቢ ኤርትራ ክንዕረቕ ኣለና። ስኢልካ ኣይኮነ ተሸፋፊንካ። በዲሎምና እዮም። ሞት ብሞት ኣይትትክኦን። ሞት ብሞት ኣይትትክኦን፣ ውድቀት እዩ። ዝተወሰደ ንብረትና ብሕጊ ንሓትት፣ ብምርዳእ ይምልሱልና። ስለዚ ህዝቢ ኤርትራ ባህልናን ቋንቋናን ዝሓዘ ሓውና እዩ። ሓውና እዩ። ጎዲኦምና እዮም ሻዕብያ። ርግፅ ጎዲኦምና እዮም። ህዝቢ ኣይኮነን ጎዲእና። ስለዚ ምስ ደርጊ እውን ተዓሪቕናስ፣ ኣዴታትና ዝሓርድወን ነበሩ ተዓሪቕናስ ሽመት ሂብናዮም፣ ጀነራላት እውን ገይርናዮም። ማሪኽና ለዛም ሕጊ እንዳጠሓሰ መፂኡ ህወሓት። መወዳእትኡ ኣብቲ ህወሓት ውሽጢ ዝጎሰሩ ገሊኦም ኣሜሪካ ከይዶም ይፃረፉ። ባዕሎም ዝፍፅሙ ነበሩ ሰባት እኮ እዮም። ባዕሎም ዝሓርዱ ዋላ ይሕነቑ ዋላ ይቕተሉ እቲ ዝብልዎ፣ ቀተልቲ ግን ባዕሎም እዮም ነይሮም። እዚኣ ዝምልሰሎም እዮም ስኢኖም። ኣብነት ብስራት ኣማረስ እንታይ ገይሩ ከም ዝኸደ፣ እንታይ ገይሩ ከም ዝኸደስ ህዝቢ ትግራይ ይፈልጦ እዩ። መራሕቲ እውን ትፈልጥዎ ኢኹም። ይፃረፍ ህዝቢ ግን ዝገበርካዮ ዕላማ፣ ዝኸድካዮ ዕላማ ሕማቕ ድዩ ፅቡቕ ድዩ፣ እንኳን 30 40 ዓመት ተቓሊስካሉ፣ ሕመቓት እንተልይዎ ንውሽጥኻ ጌርካ ኢኻ ስቕ ትብል እምበር፣ ወፂአ ኣለኹ፣ ሞተይ ቀሪበ ኣለኹ እሞ ናይ ንህዝቢ ኣናኺሰ ክኸይድ ማለት ከምቲ ዓንተዎ ዝመሰልክዎ እዩ። ስቕ ኢልኩም እቲ እያ። ስለዚ እዞም ካብ ትግራይ፣ ኣብቶም ትግራይ መፂኦም ዝዛረቡ ዘለዉ እኳ ይሕሹ፣ ንሳቶም ይሕሹ። ኣብ ኣሜሪካ ኮይኖም መሕብኢት ለያዊ ኮይና ኣውሮፓ ድዩ እንዳኸዱ፣ ርግጠኛ እየ እዞም ናይ ህዝቢ እውን ክኸዱ እዮም። ህዝቢ ትግራይ ነዚኦም ተሰዲድዎም ግን ዝኸፈልናዮ ዋጋ ከሳራ ማለት እዩ። ይገርም እዩ። እዚዩ ቅድሚ ምኻዶም ተዘረበ እዩ። ክኸዱ እዮም፣ ክኸዱ እዮም እዞም ሰባት እዚኦም ኢሉ። ንሕና እውን ኢልናዮ፣ ክሃድሙ እዮም፣ ብልፅግና እዮም ዘይበልናዮ ነገር ኣይነበረን። ኮይኑ ኣበይ ኢና እኒ፣ ኣበይ እኒሀ እቲ ጎደሎ ዝብል ምእንታን ክንሪኦ እዩ እቲ ዘቕረብክዎ። ብጣዕሚ ዝገርም ሓሳብ እዩ። እቲ ሓቂ እውን ከም ዘላ ኣቕሚጥዋ። እዚ እንዳበልና እንተኸድናን ንዕኡ ዝምጥን ህዝቢ ትግራይ በቲ ዝበሎ መንገዲ ናብ ፀገም እንዳኣተወ እንድሕር ዝኸድ ንዕኡ ክምልስ ብዝኽእል መንገዲ ሕጊ እንተወፂሉ ክንሳገር ኢና። ተዘይኮይኑ ግን ዋጋ እናኸፈልና ኢና ክንነብር። ከምቲ ዝነበረ ኮይንካ ነቲ ዝነበረ ፀገም ክትፈትሖ ኣይትኽእልን። ካብኡ ውፅእ ብዝበለ ትርጉም ብዘለዎ መፍትሒ ከምፅእ ዝኽእል ነገር ምግባር የድሊ ማለት እዩ። ስለዚ ኣብዚዩ ምናልባሽ ምስቲ ናይ ሕዚ ኣተሓሒዘ ክብሎ ዝደሊ እንታይ እዩ? ምስ ሕዚ ዝኸድ ዘሎ ኣብ ትግራይ ኣነ ወዲ ወረደ ዝመርሖ ግዝያዊ ምምሕዳር ምናልባሽ ፅባሕ ንግሆ ክንሕተት ንኽእል ኢና፣ ፅባሕ ንግሆ ክወቕሰና እዩ ህዝቢ ኢሎም ታሪኽና ነበላሹ ኣለና ኢሎም ዝሓስቡ እንተኾይኖም ይኣርምዎም ዝብሎም ተነኣሰ፣ ተጋዳላይ ሓጎስ ዝብሎ ኣሎ። ፋዱስ፣ ፋዱስ እዮም ዝፍደሱ። ዓፋር ይውዕሉ፣ ፋዱስ ይፍደሱ፣ መቐለ ይሓድሩ። ካብኡ ትግራይ ክንወግእ ኢና ዝብሉ ቆልዑ እዮም። መቐለ እናበሳበስካ፣ መቐለ ቡምባ ተፍንድእ፣ እንተደሊኻ ሽጉጥ ትትኩስ፣ እንተደሊኻ ተበሳብስ፣ ስንቂ ከብፅሕ እየ ንዓፋር ኢሎም እውን ዝኸዱ ፖለቲካ መራሕቲ ኢና በሃልቲ፣ ኣብ ፖለቲካ ፓርቲ ኣለና በሃልቲ፣ እዚ ኩሉ እኒሄ ኣብ ትግራይ። ከም ዝበለ ውርደት የለን። ከም ዘመን እዚዩ እዛ ዓዲ እዚኣ ተዋረደትሉ ግዜ ነይረ ይፈልጥን ብታሪክ። ክእርምዎ ኣለዎም። ተደልዮም ይኸይዱ ደሓን። ቁም ነገር ኣይኮነን። ኣብ 21 ክፍለ ዘመን መናእሰይ ናብ ቴክኖሎጂ ኣብ ክንዲ ምኻድ ዓዶም ዝወረረሎም ኣብ ክንዲ ምምላስ ሕሞራ ከምልስ ኣይኮነን ዓፋር ከፊሉ እኒሄ። ሕሞራ ንክትከይድ ንኣብይ ኣሕመድ ንክሕግዝ እዩ። ኤርትራ ንክትውረር ንኣብይ ኣሕመድ ንክሕግዝ እዩ። ፀላኢ ከፍርየሉ ንትግራይ። ኣብ ካቢኔ ውሽጢ እውን ኣብ ናይ ትግራይ ካቢኔ ውሽጢ ፍርቁ እቲ ካቢኔ ተፀዋዕነቱ ንኣብይ ኣሕመድ እዩ፣ ተፀዋዕነቱ ንጌታቸው እዩ። ብተግባር ማለት እየ። ብሹም ብፅሑፍ ተፀዋዕነቶም ናበይ ምዃኖም ንፈልጦ ኢና። ዝወከልዎም ኣካላት ኣለዉ፣ ነቶም ዝወከልዎም እውን ነቲ ግዜያዊ ምምሕዳር እውን ማለት እዩ። ምስ ወዲ ወረደ ይሰርሑ ኣለዉ ግን ኣይብልን። ንባዕሉ እውን ምስ ትግራይ ይሰርሕ ኣሎ ኣይብልን። ፓርሻሊ በቃ ላንጋ ላንጋ ዝኾነ ዓይነት ኣካይዳ እዩ ዝኸድ ዘሎ። ዓቕሚ ሃልይዎ ህዝቢ ክእምን፣ ኣይ ኣሰራርሓ ፅቢቑ ብተግባር ዶ ይሰርሕ ኣሎን ክበሃል ኣወላጉል ዝኾነ ኣካይዳ ይኸድ ኣሎ ኢለ እየ ዝኣምን ኣነ። እታ ዘላ ሓቂ ምዝራብ ነውሪ ኣይኮነን። ጌጋ እዩ፣ እንተተኣሪሙ ንድግፎ። ከም ዘለዎ እንተቐፂሉ ግን ተቃውሞና እንዳስማዕና ክንከድ ኢና። ቀዲምካ ምርኣይ ብዙሕ ንፅገመሉ ኣይኮነን ኣይነበረን። ስለዚ እዚ ይኾነ ኣሎ። እንተነኣሰ ኣብዛ ሕዚ እዋን ኮይንካ ህዝብኻ እናተጨፍጨፈስ ተፀዋዕነትካ ንኣብይ ኣሕመድ ትኸውን ኣመራርሓ ትግራይ ኢልካ ትኣምን። ኣብዚ ሕዚ እዋን ግን ብጣዕሚ ማለት ወይለየኻ ታሪክ ክወቕሰካ እዩ። ክስተኻኸል ግን ኣለዎ። ህዝቢ ክሓቶ ዘለዎ እዚ እዩ። በዓል እከለ በዓል እከለ ናብ መን እዮም ተፀዋዕነቶም ተባሂሎም ክሕተት ዘለዎም ኣለዉ። ኣነ ኢለ ሕዚ እውን ኣይ ስራሕ እንደ ንርአ ተግባር እንደ ንርአ ኢሉ ይእትዎም። እንታይ ኢሉ ከም ዝእተዎም ፈልጥ እየ። ኣልማዝን መን ወኪላ? ሰብለን መን ወኪላ? ንእዩ ጩፋ ወኪለን ድየን ክኣትዋ? ወኪላ ድያ ክትኣቱ ሰብለ ሕዚ? እዩ ጩፋ እንታይ ኣለዎ ኣብ ትግራይ? ተፀዋዕነተን ንመን እየን? ተፀዋዕነቶም ንመን እዮም? ከምዚ ዝበሃሉ ብዙሓት እዮም። ኣብነት እዚአን ኣልዒለ እምበር ህዝቢ ትግራይ ክሓትት ኣለዎ። ኣይ ስራሕ ንርአ ስኢልና ውክልና ገለ ይንበል ከምዚ ዶ ከምዚ ዶ ኢሉ ይእትወን ከመይ ገይሩ ከም ዝእተወን ስለ ዝፈልጥ። ኣየን ስራሕ ኢኻ እሞ ርኢኻ? ዓቕሚ ህንፀት ናይ ትግራይ እትመርሕ ቆልዓ ትመርሕ ሰበይቲ እንታይ ዓቕሚ ኣለዋ? ህዝባ ትኸድዕ፣ ዝኣመነታ ውድብ ትኸድዕ፣ ብተግባር ተሞኪራ ዝወደቐት መወካሊ ዘይብላ ኣቲኻስ ተሳትፎ ደቂ ኣንስትዮ ድዩ ክበሃል? ክንደይ ብርቱዓት ደቂ ኣንስትዮ ድየን እኒዋ? እዚ እቲ ነውሪ ዝግበር ዘሎ እዚ እውን ክሕተት ኣለዎ። ዞባታት ኣመራርሓ ኣየፅደቐሎምን ገና እዩ። ከፅድቕ ኣለዎ። ኣፅደቐ የፅደቐ ዘምፀ ለውጢ የብሉን። ምንም ተኣምር ዝፍጠር የለን። ግን ተነኣሰ እቲ ሕጋውነት ተማሊኡ ክንበሃል ምእንታን ፕሬዚዳንት እንድዩ ዜሮ ኣውዲቕዋ ትግራይ ናብ ከምዚ ወዲቓ ዶ የላን? ንጌታቸው ንመን ወዲ ወረደ ጥራሕ ተይኮነስ ዋላ ጌታቸው እውን ወዲቓ ወሪዳ ወሪዳስ እታ ውድብ እውን ካብ ዘመነ መለስ ወሪዳ ናብዚ እታ ትግራይ እውን ፖለቲካ መራሕታስ ዋ ብ10 ዕፅፊ ገብሩ ኣስራት ይሓይሽ፣ ብ10 ዕፅፊ ፀጋይ በርሀ ይሓይሽ። እንተነኣሰ ስራሕ ይሰርሑ ነይሮም። ዋላ በቱ ድኹም ኣካይድኦም ካብኡ ተዋሃለለ እንተኾነ ነቶም ሕዚ ዘለንዮ እውን ዘምፃልና ንሶም ይሕሹ ባህሊ ኣነ። ዋ ሕጂ እኮ ስኢልካ እኮ ጉዳጉድ እኮ ኢና እኒና እንተሓሲብኩሞ ኣብ ምንታይ ደረጃ ከም ዘለና እኮ ንዝሓስብ ሕልና ብጣዕሚ ሸኽሚ እኮ እዩ። ትግራይስ ከምዚ ዝበለ ምምሕዳር ከመሓድራ መዋላ ድኽም ውዒሉ ድኽም እንተሓደረ ኦኬ ድኹም እየ ደኺመ ኣለኹ ኣብዚ ከይጎድለና በዚ ሓግዙኒ ዝብል እኳ ከይኾንስ ኣፍታ ድኽመቱ ናይ ድኹማት ዝሰርሕ እዚ እናኾነና እዩ ጨኒቑና። እንተበርቲዕኹም ክንሕግዘኩም ኢና፣ እንተደኺምኩም ግን ተቃውሞና ሕጂ እውን ክነስምዕ ኢና። ባጀት ናይ ዞባታት እውን የለን። ናይ ዞባታት መራሕቲ እውን የውርድ ኣሎ። ናይ ደቡብ ምብራቕ ዝገበሮ ግልፂ እዩ። ቤት ምኽሪ ዝመረፆ ጥራሕ ይኸውን ዘለዎ ዝብል እምነት ዘለዎ ዞባ መራሒ ኣውሪድዎ። እቶም ናይ ጌታቸው ዝሸሞም ቁፅሪ 2 ቁፅሪ 3 ዝብሉ ዝነበሩ እዚኣቶም ከይትነኽኦም ኢልዎ። ከምኡማ ዝበሃል የለን ኢሉ ምስ ህዝቡ ምስራሕ ምስ ጀመረ ኣጊድዎ። ብወዲ ወረደ ክእገድ ከሎ ረኣይዎ። ኣጊደካ ኣለኹ ምናምን ኢሉ ኣጋጊድዎ ኣሎ ማለት እዩ። ንእሽተን ፈገግ ከብለኩም ኢለ እየ። ግን ገርም እዩ። ናይ ብሓቂ እየ ሓዚነ። ትግራይ እስኪ መፍትሒ የምፃላ። ደሓን ዝኾነ እንተነኣሰ ጽቡቕ ኣንደበት ዘለዎ ህዝቢ ዝእምን፣ ጽቡቕ እዝኒ ዘለዎ ህዝቢ ዘዳምጽ፣ ጽቡቕ ርእሲ ዘለዎ ክሪቲካሊ ኣናሊሲስ ሰሪሑ ፕሮኣክቲቭ ኮይኑ ነገራት ርእዩ ህዝቡ ሒዙ ህዝቡ ኣሰሊፉ ደጀኑ ህዝቢ ትግራይ ገይሩ ጸገም ህዝቢ ትግራይ ዝፈትሕ መራሒ ከምጻላ እየ ዝምነየላ እዛ ዓዲ። ንኤርትራ እውን መጠንቀቕታ እዮም ሂቦም ዳርጋ። ወይል ኤርትራ ንምንታይ መጠንቀቕታ ተባሃባ ኣይኮነ። ኣብቲ መግለጺ ዘውፅዎ እቲ ናይ ልፍዓተይ የምሲሎም ትረኽቢ እቲ ጽምዶ እቲ ካሊእ ክኸይድ የብሉን ማለቶም እዩ። ንሶም ዝሕዝዎ ኣይኮነን። እቲ ህዝቢ እስካዕ ዝደለዮ ማንም ዝመልሶ ኣይኮነን። ክቕጽል እዩ፣ ምንም ጥርጥር የብለይን። ክንደይ ግዜ ዓሺና ሻውዓይ ሻምናይ ታሽዓይ እንዳበለ ጀኖሳይድ ይብፅሓና። እዚ ንኸይኸውን ህዝቢ ኤርትራ እውን ህዝቢ ትግራይ እውን ብደንቢ እዚኣ ደጊፉ እንተነኣሰ ናይ ሰላም ኮሪደር ኣብ መንጎ ዘን ዓድታት እዚአን ኣብ መንጎ ትግራይን ኤርትራን ክህሉ ክኽእል ኣለዎ ዝብል እምነት ኣለኒ። ህዝቢ ረብሕኡ ክፈሊ፣ ዝጠቕሞን ዘይጠቕሞን ክፈሊ ዝኽእል ህዝቢ እዩ ዘለና። ክገብሮ ከዓ እዩ ኢለ እየ ዝኣምን። እዚ እንድሕር ዘይጌርና ግን ናብ ምንታይ ክንከይድ ከም እንኽእል ፍሉጥ እዩ። እቶም ጸላእቲ ዝደልይዎ ዋላ እቶም ዕሱባት እውን ዝደልይዎ እዚ ህዝቢ ተፈላልዩ መንእሰይ ተታሊሉ ኣብ ልዕሊኡ ዓርሱ ኣብ ባዕሉ እናተኮሰ ዝነብር ዓርሱ እንዳቐተለ ዝነብር ማሕበረሰብ ክህልወና እዩ ትጻዕሮም። እዚ ከይኸውን ኩልና ክንጽዕር ኣለና ዝብል እምነት ኣለኒ። በዚ ክዛዝም እየ ናይ ሎሚ መደብና። ደደቢት ሚድያ ሕጂ እውን እናሓገዝኩም እናደገፍኩም እናፋለጥኩም ክኾን ክኽእል ኣለዎ። ሚድያና ክዓቢ ኣለዎ። ሚድያና እዩ እቱ ንጸላእቲ ክምክተልና ዝኽእል፣ ኣብ ውሽጢ ዘለውን ከቃልዓልና ዝኽእል፣ ህዝብና ድምፂ ክረክብ ዝኽእል እውን ሚድያ ክህሉ ከሎ እዩ። እሞ ከዓ ከም ደደቢት ዝበላ ህዝባውያን ሚድያታት ናይ ግድን ክትጣዓ ከለዋ እዩ እሞ ሚድያኹም ሓግዙ ዝብል መልእኽተይ ክሕልፍ። እዚ ኢለ ሰላም ምሳኹም፣ ሰላምን ዓወትን ከዓ ምስ ጅግና ህዝብና ክኾን ትምኒተይ እዩ። ትግራይ ትዕወት።